سلام سلام دا سلام سلام دا سلام سلام دا سلام دا سلام سلام دا سلام سلام دا سلام سلام دا سلام وينو حلا وسن سني غسل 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 سيقا بغينا قدمي تبريوني سيقا بغينا قدمي تبريوني سيقا بغينا قدمي تبريوني سيقا بغينا قدمي تبريوني عبيد عليكي سلامي زغل اواني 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 ندحر جمل سلام نحوالو سلام كعجمل سلام داور سلام ندحر جمل سلام دعوة سلام كعجمل سلام داور سلام يا سعباي منك بتعالى سلام لعزتي بتعالى زعباي جديد بتعالى سلام لعزتي بتعالى سعباي جديد بتعالى سلام لعزتي بتعالى زعباي جديد بتعالى سلام لعزتي بتعالى نبي عري نبي عري وإذا حلاري بالنسيان عديس مشوت نبي عري نبي عري وإذا حلاري بالنسيان عديس مشوت يا هويا يا هو قعد يا هو يا هويا يا هو قربا يا هو يا هويا يا هو قعد يا هو نبي عري نبي عري وإذا حلاري بالنسيان عديس مشوت سلام تخطاتلت نايس channel كما تخونوا تبوك تكونوا ناي وترو تمنيتنان بحقنانيو لومون كم وترو أقداسن وانا وانت حستوتات حزنا لكم قريبنا لنا كسام موداتا مسانا تصنحو لايك مقبار شير مقبار دما كي ترسعو حضرا أقداسي نتقول لسرحنا لايك تغيركم انا بكالك كم زبصح يقبرو زي دما زي كال عالم نبزع سب حق الزخل تحستيو بفرلاي نبولوتيكاوي مآزننا حبرتسبنا بفرلاي ننوس ولو دما مآزن كتحزخل تحستيو مغنياتو أنصارنا زقبر زلو سفح بروباغندا هذا بحده كملسن كنفشلن سرحنا سلو زخونه ስለዚህ ናይ ሎማርስ ድማ ምስቲ ዘሎ ኩነታት ሕጂ ሓንቲ እንታይ መኽን ብላይና ንሓን ብሓደ ናራና ይኹን ከዲና let's start here መጀመርያ of the longest coastlines on the Red Sea, stretching over 1,100 kilometers. But imagine a scenario where Eritrea gives a small part of its coast to Ethiopia, so that Ethiopia can build a sovereign port. Today we'll explore in detail what Eritrea could lose and why giving a small portion might not be entirely bad. We'll break it down into economic, strategic, political, and regional impacts, and see the possible trade-offs. First, let's unpack the concept of sovereignty. At its core, sovereignty is a nation's absolute authority over its territory, free from external control. When a country, like Eritrea, considers leasing a part of its coastline to another nation, such as Ethiopia, it's essentially agreeing to a temporary suspension of that authority over a specific zone. This means Eritrea would no longer be the sole decision-maker for እንታይ እስከ ደይን ረኽቦ ኮይና ደይብልና ወይ ደይን ሰምዖ ደይን ረኽቦ ኮይብልና ደይን ሰምዖ ይብልናን ብተፈላለየ መንገዲ ድመፀና ዘሎ ፈተና እዩ መቸም ነዚ ኣብቲ ገባሕርና ንጎም ምሸትን ኣብ ወንድዩ ዓይኖም ወዲቑ ደሎ ዳርጋ ዘለዎም ፀጋታት ገዲፎም ኣብዝናትና ጥራዮም ዝጥምቱ ዘለው ኣብዚ ቀረባ እዋን ንሪኦ ዘለና ድማ ብዙሓት ኪላታት ምሁራት ቲንክ ታንክ ዝበሃሉ ፖለቲከኛታት ፃዓዱን ብጫታትን ኩላቶም ኤርትራ ኣብ ደገባሕር ምስ ኢትዮጵያ ሽርክነት እንተገይራ ብዙሕ ረብሓ ክትረክብ ትኽእል እያ እዚ ድማ ነቲ ጉርብትና ኣገዳሲ እዩ ሰላምን ርግኣትን ንኩሉ ወሳኒ ባእታ እዩ ዝብል ዘረባታት ብኩሉ መንገዲ ድመፅእ ዘሎ ክገርመኩም ኩሉ እቲ ዝገብርዎ ድራማ እዩ ኣብዚ ሕጂ እንታይ ዝብል ዘሎ ኤርትራ ሉላውነታ ኣብ ገለ ክፋል ገዲፋ ንእሽተይ ቦታ ንኢትዮጵያ እንድሕሪባታ ክንዲ ምንታይ ረብሓ ክትረክብ ከም ትኽእል እዮም ዝብሉና ዘለው ሃዛ ገነቢ بخمي كسرح زغلو لاونتنا أركبنا ن3 عمت كم حسوم تواجينا زرخبنا يونا صندتنا نعونة 3 عمت كجف واقعد نخن كفل زجبرنا
موداتا زي بالقفعي قبل الحزبنان اب حبرت سبنان هبغران اب عدنا خلو دما نت طليان زهانصو نعوك سرق غزيو زطفه ወደ ባሃኒጽ ይብል ወደ ባይ ሃነጽካ ዝተሃነጸ ሰሪቕካ ያኸካ ብዙኾነ ነዚ ዝገብር ዝነበረ ተመሊስካ በዓልኻ ንዓበልቶ ኣብ ደገኻ ናይ 100 ዓመት ክራይ ክበካየ ሓይሊ ባሕርኻ ህነጽ ኢልካስ በዓልኻ ደኩናት ንዓድኻ ትጅውት ውጅኻ ተዋጊዩ መጽዩ ከም ገለይሉ እንተ ተዓዊቱ ወሲድልካ ካላርስ ክኸውን ይኽእል ከጋጥም ዝኽእል ኣይኮነ ግን እንታይ በዓልኻ ግን ንጸላይ ንዓእቶ ብዝብረትካ ግበር ኣብዚ ድፍዓካ ኳዓት ኣብዚ ሕነቐኒ ኣብዚ ጌርካ ረብሸኒ ኢልካ በዓልኻ ይትእቱን ኢኻ ምክንያቱ ብግልጽ ዝነግረካ ዘሎ ንሱ እንታይ ከም ዘሊ እንታይ ከም ዝሓስብ ዘሎ ንሕና ሓይሊ ባሕር ነሰልጥን ዘለና ሰራዊት ሓይሊ ባሕሪ ክንሃንጽ ስለ ዘለና ወታደራዊ ዓቕሚ ክንዝርግሕ ስለ ዘለና እዮም ዝብሉና ዘሎ ስለዚ እንታይ ዳዩ ትግደናትና መጀመርያ ንሶም ዝብልዎ ካብ ኣፎም ዘይንጅምር ምክንያቱ this is nothing special ካብ ቃላቶም ተበጊስና እምበር ብግምት ንዛረበ ይኮናን ዘለና መነጋገር እንደ ነውር የሚቆጠርበት በቅርቡ የኩስምንና ዘመን በሚል አዲኩዌትሊ የተገለጸው ዘመንን ተሻግረን ኢትዮጵያ የቀይ ባህር ታሪካዊ ተፈጥሯዊ ዲሞግራፊያዊ እና ህጋዊ ባለቤትነት እንዳላት ታምኖ ወደ ቀይ ባህር መመለስ አለባት እያልን የዛሬውን የመሰለ የውይይት መድረክ ወደምናዘጋጅበት ዘመን በመድረሳችንና የዚህ ታሪክ ሰሪ ትውልድ አካል በመሆናችን በድጋሚ እንኳን ደስ ያለን እንታይ እስከዝብል ዘሎ እዚጂ ናይቲ ፎሬን ሚኒስትሪ ኢንስቲትዩት ዲ ወራይቨር ድብልዎ ናተሓላፍ ዝብልዎ ዘለው እዩ ልኡላውነት ረጊፅና ብዛዕባ ኣፍ ደገ ባሕር ናይ ካልእ ሃገር ከም ናትና ጌርካ ምዝራብ ከም ቅቡል ዝገበርናሉ መድረኽ ናቱ ኣካል ናይቲ ወለዶ ብምዃንና ዓብ ሓበን ክስምዓና ይግባእ እዩ ዝብሎም ዘሎ ናይ ዓለም ሕጊ ኣካይዳ ናይ ዓለም ረጊፅና ግበታናትናን ዕብለላናትናን ናይ ካልእ ሃገር ንኽንወርር ከይሓፈርናን ከይተሰከፍናን ንዛረበሉ መድረኽ ስለተፈጠረ ንኣምላኽ ነመስግኖ ናይዚ ኣካል ናይዚ ግበታ ወለዶ ብምዃንና ድማ ሓበን ይስምዓና ይዝብል ዘሎ ካልእ ትርጉም የብሉን እዚ ምክንያቱ ኣብ ደገ ባሕር ዘይትዛረብ ዝነበርካ ኤርትራ ልኡላዊት ሃገር ስለ ዝኾነት እዩ ልኡላውነት ተኽብርቲ ኮይንካ ብዛዕባ ናይ ልኡላዊ መሬት ናይ ካልእ ሃገር ኣይዛረብን ኢኻ ልኡላውነት ናይ ሓንቲ ሃገር ክትጥዕስ ተደሊኻ ድማ እንታይ እዮም ዝብሉ ዘለው ስለዚ እንኳ ኣብኡ ብከዓና እናበለ ትዛረብ ዘሎ እቲ ኦድየንስ ናቱ ትሪኢኹሞ ድማ ሓንቲ ፍልይ ዝበለት ኣጀንዳ እዮም ዝሰርሑ ዘለው እዛ ኣጀንዳ እዚኣ ድማ ናይ ቅድሚ 2 ዓመት ዝነበረት ሕጂ ግን ኤክስክሉሲቭ እናቆረፁ ብሃገራዊ ቴሌቪዥንን በቲ ናቶም ፕሮፓጋንዳን ከቀናብርዋ ጀሚሮም ኣለው ንሳ ፅኒህ ለከረየኩም እየ ምክንያቱ ደይ መደይ ኢሎም ዝገብርዎ ዘለው ዕላማ ምዃኑ ብዙሓት ፃዓዱ እንታይ ክብሉና ጀሚሮም ኣለው ኤርትራ እኮ ነዚ ኣፍ ደገ ባሕርናታ እንተተደቂማትሉ እኮ ክትረብሓሉ ትኽእል እያ ዝብል ዘረባ እዩ እዚ እጂ ብዙ ይትዛረብ ከምና ለማለት እወዳለሁ ኢትዮጵያ የረጅም ዘመን ታሪክና ስልጣኔ ባለቤት ነፃነቷንና ሉዓላዊነቷን አስጠብቃ የኖረች የአፍሪካውያንና የጥቁር ህዝቦች የነፃነት ቀንዲል ስምጥ ሸለቆ ልዩ ጂኦግራፊያዊና የተፈጥሮ መስህብ ያላት በአባይ ሸለቆና ዛሬያችንንና ነጋችንን በመበየን አባይ እና ቀይ ባህር ጎልተው ይታያሉ። ክቡራትና ክቡራን ረጅሙ ታሪካችን እንደሚያስረዳን የኢትዮጵያ ህልውና ሉዓላዊነትና ሁለንተናዊ ብልጽግና ከቀይ ባህርና አባይ ሸለቆ ተጠቃሚነት ጋር የተሳሰረ ነው። ለከተ የእውቀት መቀንጨር አጋጥሞናል ብዬ አስባለሁ። ስለ ባህር ምርምርና ፖሊሲ ውይይት ማካሄድ ፈጽሞ ያለ ማውራት ከም ትሪእዎ ዘለኹም እዚ ሰብ እዚ ከምኡ ከምቲ ሓደ ናይቲ ፎሬን ፖሊሲ ናቶም ነዚ ኣንጻር ኤርትራ ዝግበር ዘሎ ወይ ጉዳይ ናይ ባሕሪ ተባሂሉ ብፍላይ ናብ ኤርትራ እዩ ካልእ ድራማ እዮም ዝፈጥሩ ዘለዉ ኣተኪሮም ዝገብርዎ ዘለዉ ጉዕዞ ንዑ ዝመርሕ ዘሎ እዩ እዚ ድማ ኣካል ናይቲ መንግስቲ ስትራቴጂ ምዃኑ እዩ ዝነግር ዘሎ ፋይን ንሳቶም ከም ድሌቶም ክዓብዱ ክእሉ እዮም እቲ ዕላማ ግን ኣነፂርና ክንፈልጥ ክንክእል ኣለና ምክንያቱ ብብዙሓት ምሁራት ኢና ዝብሉ ኣገባብ ገይሮም መፂኦምና ስለ ዘለዉ ኣብዚ እቲ ዘለዎ ኩነታት ንተራ ጉዕዞ ወይ ንተራ ነገር ጥራይ ኣይኮነን እቲ ዝጥቀምሉ ዘለዉ ኣብዚ እንተሰሚዕኩም ሓደ ነገር ክበኩም እየ ካብኡ ቀፂሉ ናብ ልኡላውነት ዝሰገረ
ክሌም ዘለዎም እቲ ልውላውነት ናይ ኤርትራ ንምትፋር ዘበለይ ኣፍ ደገ ባሕሪ ኣይኮነን ፀገም ኣፍ ደገ ባሕሪ ፀገም ነይሩ እንተዝኸውን ኣብዚ ጽቡቕ ዝኾነ መልሲ ተዋሂብዎም ነይሩ እዩ Ethiopia has been claiming that we need an access to the sea. That's not true. No one has denied access to the sea. But the question is how? How you want to access to the sea? That's the question. By forcefully, as the Prime Minister Abiy has said more than a number of times, repeatedly, we will access to the sea peacefully or forcefully. Yes. So the question, Ethiopia can access to the sea through Sudan, through Eritrea, through Djibouti, through Somalia, through Kenya, as they wish. But the question is how? I came from Uganda yesterday where the IGAD meeting and then... زيتي نصر غزي اب ناي سوماليا لولاونت كدفر اب ዝተመረጸሉ اب ዝተወሰነሉ ግዜ ናይ ሶማሊያ መራሒ ብየማንን ጸጋምን اب ዝጎየሉ ዝነበረ ናብ ኤርትራ ዝኸደሉ ዝነበረ ዝተዛረበ እዩ ምስ አልዓረቢያ ዝበሃል ጋዜጣ اب ግብጽ ዝገበሮ እንታይ ኢሉ ነይሩ ኣፍ ደገ ባሕሪ ይኮነን ሕቶ ናይ ኣፍ ደገ ባሕሪ ተኮይኑ ዝኸልከሎ ንዓቢ ማንም ሃገር የለን በብዙሕ መንገዲ ከም ዝደለዮ ክረክብ ይኽእል እዩ እቲ ሕቶ ንሱ access ዝደሊ ዘሎ ወላ ownership ስለዚ መንገዲ ኣብ መውፅእ ናይ ባሕሪ ንንግዲ ዝጥቀም ዝደሊ ዘሎ ወይስ ዋንነት ናይ ኣፍ ደገ ባሕሪ ዝደሊ ዘሎ ብርግጽ ዋንነት ናይ ኣፍ ደገ ባሕሪ ከም ዝደሊ ዘሎ ቅንጣት ጥርጥር የለን ኣብዚ ዋን እዚ ራይ እንታይ ዝገብር ዘሎ ፖለቲካዊ ሳዕስዒት ዝጥቀም ዘሎ ናይ ዳንሲንግ ዝገብር ናይ ይገብር ኣብቲ ውሽጣዊ ክኸውን ከሎ ነቲ ህዝቡ ንምንቕቓሕ ወሪሩ ናይ ኣፍ ደገ ባሕሪ ቀዋማ ኣፍ ደገ ባሕሪ ክወሃበና ኣለዎ ንልኡላውነት ትርጉም ዘይብሉ ብዝተፈላለየ መንገዲ እቶም ንዑ ዝድግፉ ጸዓዱ ዝጥቀምሉ ታክቲክ ከስከ ነቲ ልኡላውነት ንሱ ዝብሎ ዘሎ ሸፊኖም ናይ 100 ዓመት ክራይ ክወሃብ ኣለዎ ዝብሉ ክንሰምዕ ኢና ንኣብነት እዚ ስምዕዎ ኣብዚ ትስክሕ ኢኻ ግን ኢት ኢዝ ዋት ኢት ኢዝ ናይ ሶማልያ መራሒ ጽቡቕ ገይሩ ኤክስፖዝ ገይርዎ ነይሩ ግን እኹል ኣይኮነን ዝተባህለ እንተተባህለ ተነግረ እዞም ሰባት እዚኣቶም ሸለሊልካ ክትሓልፎም ትኽእል ኣይኮነን ኤርትራ ጽኑዕ ዝኾነ መልሲ ሂባላያ ግን ንሱ ጥራይካ እኹል ኣይኮነን ኣብዚ ሓደ ስምዕዎ እንታይ ከም ዝብል So this is an extreme opportune time when all these 4 or 5 processes, issues are conflated into one. This is the time possibly for Abiy then to fulfill his vision of realizing Ethiopia's ownership or access to the sea. Purely transactional, purely economic, Assab is of no use whatsoever for Eritrea. It's only a port for Ethiopia. It's only been working for Ethiopia earlier too. So for Eritrea, it would make 100% sense to negotiate a long-term lease of Assab to Ethiopia, and Eritrea can cash out billions of dollars in that. ሕጂ እዚ እንታይ ዝብል ዘሎ በካዕ ዝኾነ ርእሲ ዘለዎ ኤክስፐርት ተባሂሉ ይቀሪቡ ዘሎ ኖርዌጃዊ ምዃኑ ድማ ሰሚዕ ኣለኹ ፀረ ኤርትራ ምዃኑ ድማ ኣብዚ ሓፂፎም ላይ ኣለዉ በካዕ ርእሲ ከም ዘለዎ ብምንታይ ካ ትፈልጥ መሲልኩም ሰሜናዊ ጫፍ ናይቲ ሃገሩ እቲ ናብ ኣርክቲክ ዘውፅእ ክሳብ ሕጂ ይጥቀመሉን እዩ ኣሜሪካ ወይ ካልእ ቻይና መፂእ ሃበን እንተይላቶ ግን ኣይህብን እዩ for whatever reason ግን ኣብ ናይ ኤርትራ ልውላውነት ክመፅእ ከሎ ዓሰብ ኣይጥቀምሉን እዮም ዘለዉ ስለዚ ንኢትዮጵያ ክትበ ትኽእል ኢኻ ኢትዮጵያ ገንዘብ ከፊላ ንኽትጥቀም መን ከልኪልዋ ኤርትራ ድሕርቲ ምስ ኢትዮጵያ ርክብ ምስ ገበረት ቀልጢፉ ወደብ ዓሰብ ናብ ስራሕ ንኽኣቱ ብዙሕ ገንዘብ ኢንቨስት ገይሮም ነቲ ኣብ ጥቕሚ ዘይነበረ ወደባዊ ፅጋነ ንግባር ብዙሕ ሚልዮናት እዩ ተኸፊልሉ ኣብይ ኣሕመድ ወሽለኽለኽ ኣብ ዝብለሉ ዝነበረ ኢማራት ከምኡን ኤውሮፓ ሕብረት መንገዲ ፅርግያ ኣብ ምስራሕ ክሕግዝ የዶ ብላብላዶ እናተባህለ ብዙሕ ስራሕ ተሰሪሑ እዩ ስለምንታይ እቲ ነገር ናብ ግብራውነት ክበፅሕ ከም ዘይከኣለ ዘይፈልጥ ኮይኑ ይኮነን ግን ዕላማው እንታይ እዩ ኣብ ርእሱ ኤርትራ ክትንብርከኽ እንተተኻኢላ ኤርትራ ክጠፊ ይድልየቱ ዝሰብ እዚ ፀገም ናትካ ከማኻ ዝሓለሙ ብዙሓት ኤውሮፓውያን ንኤርትራ ከጥፍዋ ፈቲኖም እዮም and it didn't happen then and it will not happen now ኩሉ እቲ ዝዛረቦ ንኤርትራ ዋጋ ንኤርትራ ኣጥፊዩ ረብሓ ናይ ኢትዮጵያ ንምውሓስ እዩ ኢትዮጵያ ኣብቲ ገባሕር እንተዝኸውን ነይሩ ፀገማ ኤርትራ ጥራይ ዲ መውፅእ ዘሎ ማለት ምስ ጅቡቲ ትገብራላ ምስ ሶማልያ ብሶማሊላንድ ክትገብር ትኽእል ብኬንያ ክትገብር ትኽእል ምስ ኤርትራ ድማ
كفيلة خطكم يلا من كالكيلوا جن نسو جبن إيرترا كم زي تتحبابر زلا بحركة من البات مريتنا أفضل بحرناتنا لو مين تكملون لنا عقمتاتنا دروس لزلو لو مثل زين تكملوا نلو مزي تتكمل لا يتشطوني خاقول وي حليف كان خالا يتبوني خا نماني كقش شو دليو نماني كتالي دليو حساب كندو زين فلدينا مسيلو لو مين تتكملنا لون زمتس ولا دوغن زمتس ولا دوغن كتقمين إيرترا نولد ولا تقصل هاجر سلازغنت لو مين تدي تكين قالو زمتس ولا دخل تكملي كل نجار أبحادك زي تتكمل مالتا يكون معدنات كلنا لو مزين تكمل زلنا سلازي لو مين زين تكملوا نزخت تكملوا زخلنا عمتي خاصة تبلا لأنه كله إثيوبيا كفيلة كبيرترا خطكم دليت كم زي بلا زي يفلت يزبون غير ودبكم أجمالكم أستيلي الخيط كلنا يملس معكر ملس زي الحزنا بري إكسبرتيزي تبغى غير يفلتي ملسنا بيرترا تاج أنت سلام تاجري فوق خمس غدا يتزاجم جن مش يرترا حلف زبالة سلزلهم كله تزلوا لوجيك انترناشونال لو علم لخوا حقتات كله تحيسهم انت قبريم زلي يرترا فيها إثيوبيا خطربح كل جزء جن أملاك عدل هيبومني تجونوا كود زاربا بتسمعون يركم أبي أحمد بزو حيلكم زلوا غيري دفكر قد ما يكلت 3 عامات هو واحد كوميدي بالنير هو واحد تروح مشام استفاد تسفى مسكورته هو واحد ويوم كاله حيلتات متيوم نير تاخذهم سولو زي حسب بس لدي سلته حجي كون أبي قبر خوني بلا الله نو حجون لبها قصيل كخد قصلي قصيل كهلا غاد ما قلت لي غمنا نير تاخذ فيهم زي حسب كلهم لبهم قصيلي على زي دما أجاناتهم كوميو نيش لي انترتين برس كم مخنياتو I know تي أبوشت زلوا جحاف عندي كن سمع لنا بزح جحاف بقفهم زوج سمعنانا الكل زمسل زرباناتهم سمعنانا الجون نعيم زقصلوا زلوا بعالزي and they really need it for their own suffering people, but Isaiah denies it because he doesn't care about his people suffering. So, but I think when a war breaks out, and I say when, I don't say if, I believe a war will. እንታይ ዝብል ዘሎ ወደብ ዓሰብ ንኸይጥቀምሉ ቢልዮናት ኢትዮ ምስ በኤርትራ ከይረብሑ ፕሬዚደንት ኢሳያስ ይከልኪልዎ ይብል ኣሎ ኣበይ ሪኻዮ ኣበይ ኣጋጢሙ እስኪ ኣበይ ናይ መፅሓፍ ኣንቢብዎ ነዚ ናይ ብሓቂ ብገንዘብ ከፊሉ ዝጥቀም ክደልቶ ነይሩ ኣብይ ኣሕመድ ኣብዘን ዝሓለፋ 2 ዓመት ውይ ክብል ከሎ ብግልፂ እንታይ ከም ዘሎ ገሊፁ ዶ እንታይ ዓይነት ዕላማ ከም ዘሎ give and take ሰጥቶ መቀበል ነው go to hell كما يجري كذا بعد ترقش إيرلاين بركو سيد كاميرا كان أفضل جبهة خان عليه كاتب أنت واحد متهم ما أنت اللي كاتب قبرنا جريسو confidence تلقى أب نتي كلتي منجستات أبن حد حدهم تبوظ خنا مردا كتجبر متهم ما ناخد فترة دما جزيد ليكا for example كابتسان هذا سبتسان شو منت زين برا هيراريخا الناقد على مسكدة تزمدنا بزيت تخينات تزغز الليرو من البات تكبل خلير إثيوبيا كاب جنزب نخفل متأمان سلزلنا كاب إثيوبيا إيرلاينز أبوي إنفست جبروا كعب إحنا دم بتودب شركتنا دم نعبي قال كم قلت تعرف تخلي خاز عالم زليزي وتصيت ناي متأمان حبرا متأسسار نعبي مسكرة تجبري زي كعلى يكون حساب كل تشين عصر شمتن قبلوا لا مريت يرترقوا فيه لموت أبي زنبرة نعلم لخاوي فرد بين ناي كوميشن دوب ذهب رجيسو قبلوا لا مريت يرترقوا فيه لزنبرة ما بفنش حجون نتي ديماركيشن بتكبر رايت دوبات انكلالوز فتر زول حيلي اب افتك بحر خسراوي تكتو تايت تفكدلوني خا رسنت زلون زم تردونير whatever تمسير استوبيا خغبرت خزمدنا خغبرت غين مجمريا confidence building كلتي حبرتسبات تزراريبو confidence كفتر خلالو امبر نسو كم زنا بلا تايم زبلو زلو ساتم سمعهم it's just بعد زي قرب تروسهم كنت كملوا تزغلوا محجزين يرون كنت كملوا دليز اللهم سبعة يكون سمعوا أبزي. Countries like Djibouti, Eritrea, Sudan, also who does have the access, the direct and sovereign access. But you have to revert this. You had access to the Red Sea with 2 ports and a naval port, a naval base. So this is your natural right. So you need just to reclaim that. You need to reaccess that. And gain the geopolitical and strategic momentum. Another point is marginalization in regional geopolitics. If Ethiopia does have that, so, you know, the peace and security contribution you will have in the region will be more than that what you have been doing.
then the power this country will have will increase. If it accesses a naval base and if it is just contributing to the peace and security of the region as well as the regional trade route there. ዝኾነ እንታይ ዝብል ዘሎ መሲልኩም ምዚኣቶም ሰሪሕካ ንኽትረብሕ ወይ ከዓ ሓበራዊ ሽርክነት ጌርካ ንኽትረብሕ ዘሎ ተኽእሎ ኣዝዩ ከቢድ ምዃኑ ዝነገረና ዘሎ እንታይ እዩ መጀመርያ ንጅቡቲ ኣመስጊኖም ኣይፈልጡን እዮም በቲ ትገብረሎም ዘላ ሰርቪስስ ባይ ዘ ወይ ምስ ጅቡቲ ናይ ነዊሕ ዓመታት ናይ 100 ዓመት ፍርጌት ናይ 100 ዓመት ናይ 20 ዓመት ዲል ዝገበርዎ ብዙሕ ገንዘብ ኢንቨስት ዝገበረቶ ንጅቡቲ ገዲፎም ናብ ኬንያ ናብ ሶማሊላንድ ክኸዱ እዮም እቲ ትራፊክ ናይቲ ወደብ እንድሕር ጎዲሉ ድማ ነቲ ዕዳ ዘለዋ ጅቡቲ ነቲ ወደብ ንምህናፅ ኢትዮጵያ ንምግልጋል ተባሂሉ ዝተገበረ تقصلوا يكونون مسوحات مثل لا بزبن ملس تجبر بزوحنا بليونات إنفستمنت له كلتيهم بحد وخينهم زجبروا سلازي أبي مسمى نتناي تقالات يفكنا جبتي ودب كسفح في عز فتن انتهي فتينو نسو مس سومالي لانديو مس إمارات كوينو حسيت تشعت percent جنزب ينفستجيرو انتهي جبر جميرو هي نزل نجارزي بعمق كرد عنك زلوا نجارين يرتراويان بفلاي every يرتراو تبغى يركرد على ما دسيب لني زيد زبلو زلو انتايم زبلو زلو ودب تلتنيرنايو اف تاريخ او صغربان تقملو زنبرنا كمل سلنا كنت قمل لنا ناتنا خنقبر لنا اي زبل زلو نصور زخون قالا قاقا مالتي ودب تلكا دما باور ناتكا يحيل قطباخا يحيل كل نغراتكا يحيل زبل زلو ناي ابي احمد امصاصا كما تقول لك تشنا 18 كلتيم سلام كغبر خلو ايرترا ኢትዮጵያ اب امارات كيدم اب سعوديه كيدم سلام سغبرو ودب حسب نمتقام ابت غزيتي امارات او سلا زنبره بزح ነገር حጎዝ ጎጽ ኢሉ እንተኾነ within እቲ ኤርትራ ትጓየሉ ኣብ ዝነበረት ግዜ ኢማራት ምስ ኤርትራ ናይ ነዊሕ ዓመታት ኮንትራክት ስለ ዝደልዩ ዝነበረ ኤርትራ ድማ ስለ ዘይደለየቶ ኣብኡ ከሎይ ትኩነታት ተጠቅብል ጀሚሩ ኩሉ እዚ ነገር እዚ ናይ ኢማራት ሽጣራ ምዃኑ ፕሬዝደንት ሲያዝ ብኸመይ ትዛረብ ብተደጋጋሚ ዝብሎ ካብኡ ዝበገስ እዩ ስለዚ እንታይ እዩ ዝበሃል ዘሎ ቀልጢፎም ናብ ኢማራት ከይዱ ክንዲ ናብ ኤርትራ ኢንቨስት ዝገብር ንሱ ምስ ኢማራት ኮይኑ ኣብ በርበራ 19% ናይቲ ወደብ برك حيزو كسرع جميرو وقنا يتقراي مسبرت عقن جنزب سلدي سانه نتي 19% بديسكاونت ناب امارات شيتو دروناتن اسواراتن كغزي جميرو مالتي سلازي نابي ኤርትራ ዝነበረ መደብ ዝገደፈ ቀዳማይ ንስዩ ስለምንታይ ከገዲፎ በኃይል ከማሉ ሰይ ዝብል ካልኩሌሽን ስለዝገበረ ስለዚህ ምስ ኤርትራ በቢዝነስ ዘይኮነ በኃይል ከነማሉ ሰይና ዝብል አጀንዳ ድራማ ፈጢርና ፖለቲካዊ አጀንዳ ፈጢርና ካለ ድራማታት ፈጢርና ምስ ኤርትራ 5 ሳንቲም ከከፈልና ኣብ ደገ ባሕሪ ክንወስድ ንኽእልና ዝብል አጀንዳ ስለተሃንደሰ እዩ ናው ሕጂ ተገምጢሎም እንታይ ክብሉና ይፍትኑሎ ናይ ቁጠባዊ ርክባትን ብሓደ ተሻሪኽካን ይሄን ኢልካ ከምዚ ኮይንካዶ ከምዚ ኢልካዶ ዝብልዎ ዘለው ካብ ዜሮ ዝመፀ ከምዚ ኣይኮነ ክርዳና ክኸላሎ መብዛሕትኡ ኤርትራዊ ድማ ነዚ ኩነታት ምክንያቱ ተራ ዘረባ ክሰምዖ ከለኻ ከምዚ ውፅኢት ከምፅእ ዝኽእል ዘረባ ይመስል እንታይ ማለት እዩ ጀነራሊ ኤርትራ ክትረብሓሉ ትኽእል ኢትዮጵያውያን ድማ ቢልዮናት ገንዘብ ከፊሎም ንወደባት ናይ ኤርትራ ኣብ ምዕባልን ኣታዊታት ናይ ህዝቢ ኤርትራ ቁጠባ ናይ ኤርትራ ምዕባይን ክሕግዙ ዝኽእሉ ኮይኖም እዮም ክቐርቡ ዝፍትኑ ሓሶት እዚ they don't have that plan እቲ ስርዓታት ናይ 4 ኪሎ ፕላን ከም ይብሉ ንኤርትራ ጎቢጡ ወሲዱ እንታዮም ዝብሉ ትደልይዎ እኮ ይነግሩና ኣለዉ እዮም ወሲዶም በቃ ተረፈ ያኽለኩም ኮምፐንሴሽን የለ ናይ ኩናት ቅድሚ ሕጂ ዝወረደ ዕግርግር ካሕሳ የለ ናፈኝ ስለዚ እዚ ነገራት እዚ ኤርትራ ኣስዒላ ኤርትራ እንታይ ትብል ኣላ ብዓብዩ እቲ ፕራይም ሚኒስተሮም በመንገድ ሀገራዊ ቴሌቪዥን አምጪሞ ዘለው ስነ መጎት ስምዑ 1.5 ሚሊዮን አፋር በመስመር ቀይ ባህርን እንዲያያይ ተደርጎ ይኖራሉ። በስመ አፋርማ እንዳታድርገው ካላችሁኝ ደግሞ እስከ ዛሬ ድረስ የዛሬ ዓመት ገደማ ድረስ አፋሮች በየሆነ ጊዜ ሱልጣን ሲመርጡ የኤርትራ አፋሮች በውክልና መተው የጅቡቲ አፋሮች በውክልና መተው ትራዲሽናል መሪያቸው የሚመረጠው እዚህ አሳይታን አንድ ቋንቋ አንድ ባህል ብቻ አይደለም መንግስት ያለበት ቦርደር ያለበት ቢሆንም የኔ ሱልጣን ያለው ብለው በጋራ ይኖራሉ። ለዚህ በታሪክም አይሰራም በዲሞግራፊም አይሰራም ማለት ነው። አፋር ስለሆነ አይ በአፋር ብቻ ለምን ታየዋለህ በሶማሌስ ሊባል ይችላል። ትክክል ነው። ሶማሌ ኢትዮጵያ ውስጥ አለ፣ ጅቡቲ ውስጥ አለ፣ ኬንያ ውስጥ አለ፣ ሶማሊያ ውስጥ አለ። ይሄ ዋናውን ሁሉ ቦታ አለ፣ ግን በዋና የሚኖረው ጅቡቲ ያለው ሶማሌ
ግን ቀይ ባህርን አክሰስ ያደርጋል። ሶማሊያ ያለው ሶማሌ ደግሞ ቀይ ባህርንም ኢንዲያ ኦሽንም አክሰስ ያደርጋል። ኬንያ ያለው ሶማሌ ኢንዲያ ኦሽን አክሰስ ያደርጋል። ኢትዮጵያ ያለው ሶማሌ ምን በድሎ ነው ለብቻው? እዚ ሰብ እዚ ጥዕና ከም ዘይብሉ በዚ ካትፈልጥ ጥዕና ዝበሃል ዘለዎ ሰብ ኣይኮነን። እቲ ጥዕና ዘይብሉ ምህላው ድማ እዚ ሓቶ ዘሎ ሕቶታት ኣዝዩ ዘገርም እዩ። ኣዝዩ ዘገርም እዩ። ኣብ 2015 ኣብ 2013 ዘሎ ዝበለዩ ኣብ 2015 ድማ ብሃገራዊ ቴሌቪዥኑ ፕሮሞት ዝገብሮ ዘሎ ዘረባ እዚ ብዛዕባ ናይ ዓፋር ህዝቢ ይዛረብ ዘሎ ብዛዕባ ናይ ሶማል ህዝቢ ይዛረብ ዘሎ ኣብ ኢትዮጵያ ዘለዎ ኣህዛብሲ ስለምንታይ ናብ ደገ ባሕሪ ክበፅሑ ዘይከኣሉ እንታይ ማለት እዩ? ትሕቲ ዘረባት እንታይ ማለት እዩ? ምክንያቱ እዚ ሃገራት ኣብ ኣፍሪካ ዘለዋ ብኸመይ የንቆይመን ንስኻ መጀመርያ ትሕቶ እንታይ ዝበሃል ዓፋር ዝብል ህዝቢ ሶማል ዝበሃል ህዝቢ ስለምንታይ ኣብ ኢትዮጵያ መፅኡ ትሕቶ እንድሕሪ ሶማል ትበሃል ሃገር ኣላ እቲ ሶማል ዝብል ህዝቢ ኣበይ ቦቱ ነይሩ ማለት እዩ? ንስኻ ምናልባት ነፍስኻ ክትሓተ ዘለካ እዩ ኣብ 77 እንታይ ይጋጥዩ ብኸመይ እቲ ኢትዮጵያ ዝበሃል ዘሎ ኢምፓየር ናብ ክልል ሶማል መፅኡ ንሶማል ክወሮም ክኢሉ ሒዝዎ ዘሎ ሕጂ ድማ ነዳዲ ውፅኣሉ ዘሎ ቦታ ከምኡ ድማ ዓፋር ናይ ኣፍ ደገ ባሕሪ ህዝቢ እንድሕሪ ኮይኑ እሞ ኤርትራ ድማ ካብ 1890 ብውሑድ ብዝተመዝገበ ታሪክ ቅድሚኡ ግን ናይ ቱርኩ ግዜ ናይ ግብፂ ግዜ ናይ ጣልያን ግዜ ኩሉ እዚ ኣፍ ደገ ባሕሪ ኣብ ኢድ ካልኦት ነይሩ። ንስኻ ኢትዮጵያ ዝበሃል ንቀይሕ ባሕሪ ቀሪቡ ይፈልጥኒ ምናልባት ተጎራቢቱ ወይ ከተፀጊዑ ይኸይድ ነይሩ ኸውን ግን ኣፍ ደገ ባሕሪ ተቆፃፂሩ ይፈልጥኒ ባይ ዘ ወይ ሓንቲ ቆልዓ ኣላ ኣብዚ ኩሉ ሰብ እውን ከመጉሳ ዝግባእ ሓደ ግዜ ካብቲ ናይ ኣካዳሚክ ቋንቋ ቅልል ዝበለ ቋንቋ ዝርድኦም እንተኾነ እውን ፅቡቅ እዩ። ስለዚ በቲ ዝርድኦም ቋንቋ ትዛረቦም ሓንቲ ንእሽተይ ቆልዓ ኣላትና ኣተባብዕዋ ናችሁ ጎረቤቶቻችን ሰላም ናችሁ ወይ? አው ተገዝተናል። በስንት ሀገር አስቆጥሬያችኋለሁ። ወደኋላ መለስ ብላችሁ እዩት ማለት ነው። ቱርክ፣ ኢጅፕት፣ ጣሊያን፣ እንግሊዝ የኢትዮጵያ ማለበት እንደ መገዛት ነው ያላስበውም። ምክንያቱም የኤርትራ ህዝብ የዛኔ በንዴት ኢትዮጵያ እንዴት የኢትዮጵያ ባንዲራ ኤርትራ ላይ እንጠለጠላኛ በሪፍረንደም ነው ኢትዮጵያ ስር ያለ ነው እንጂ ወደ 30 ዓመት ተዋግቶ ለኢትዮጵያ ህዝብ ሁላ ከደርግ ነፃ ያወጣ ሰራዊት ስላለኝ ስለ ኢትዮጵያው ትቻለሁ። እሱን ይጥቀማት بعفش أنت تقول الله هو تجزينا هنا كم دليلكم كصرف تخليهم تجزينا هنا بجبسي بتركي بجبسي بطليان إنجليز بس إثيوبيا استنبرد عن كم مجزاتي تقصر ومغنياته بمن قد ريفرندم مسيون ريفرندم قبيتهم كم قبت أيام مسيون كجزء لهم حيلين يروم ده كونسي بمن قد ريفرندم مسيون يوم ريفرندم كتيلهم نيرترا خطق للوا فتينهم زبيرترا ما تقاليسو نيرترا درادي كونس ኢትዮጵያ አሁን ካብ ናይ ደርግ ስርዓት ናጽ አውጽእ ወናበለት ተረዶም አላ ከምዚ ዓይነት መረዳታ አገዳሲ ነዞም ናፈለጡ ክድንቁሩ ኢሎም መሪጾም ዘሎ ማለት ናፈለጡ ክድንቁሩ ኢሎም መሪጾም ዘሎ ብግምጣሉ ንሽተይ መንስማያ በመንግስት ኤርትራ ዝባል ዘሎ ካንሪ እንገፈለጋችሁ ጻፉት ያሁኑ ታሪክ ስለሆነ ብዙ ጀነሬሽናል ሄደ አባታቸው ያቆታል ግን እንደ ፖይንት ኤርትራ ያው ሁሉ ጊዜ ስትገዛ እናንተ ባህር ምትጠቀሙ ከነበር ምኑ ጋር ነበር ምትጠቀሙት? እንዳለ ቆጠላት ይዞት ነበር። አንተ ቁጭ ብለህ 4 ኪሎ ጥሬ ስጋ ስትበላ የኤርትራ ህዝብ እዛ ይበላ ነበር። ኃይለ ሥላሴ እና መንግስቱ ያረጉት ኤርትራ ውስጥ በጣም ብዙ ነው። አሳውን ለመያዝ ውሃውን ማንጠፍ ብሎ የኤርትራ ህዝብ መጨፍጨፍ መግደል ስራቸው ነው። بعفشة نزع ولا بزح عندهم نيجاتيف إنرجي زبواب تيك توك ساعتي متنيتي لينك سلوت شدولي أبا تيوري أنا تيك توك تتكامي كونكون دسم بلن نجنا قاتامي مستجزية سلزي أخلني بعفشة عن support زدلي أيام خنيات we really need all kind of media نخل media ينقلنا لزلنا أب كل ينقلنا لزلنا إذا نجستي فيبني أتبال بحكي little king queen we need her ካብ ኩሉ ድማ ክንሕግዝ ኣለና ክንተባብዕ ኣለና ምክንያቱ ሚድያ ማለት ኣብ ኩሉ ይኻኽትሉ ዘለካ ኣብ ኩሉ ድማ ብቁዕ ሓሳባት ፈተውቲ ሃገሮም ደው ኢሎም ክከላኸሉ ዝኽእሉ ሃገርካ ምክልኻል ክሳዕ ክንደይ ዋጋ ከም ዝኸፍል ክትፈልጥ ኣለካ ኣብ ሂወትካ ዝመፀካ ፀርፊን ፍራህ ካል ነገር እዩ ዝኾነ ንዓታቶም ኣብ ደገ ባሕሪ ናይ ኤርትራ ክትግዛእ ከላ እንታይ ትገብሩ ነይርኩም ባቁር ብነፍስኩም ሕተትዋ ኢሎም እንታይ ክገብሩ ዳ ንሶም ይባልዑ ነይሮም ንሓትሕዶም ኣብ ደገ ባሕሪ ዝበሃል እንታይ ክገብሩ ኣብ ደገ ባሕሪ እኮ
ኣብ ግዜ ምኒልክ ኣብ ደገ ባሕሪ ንምንታይ ይጥቀሙሉ ነይሮም ትፈልጡ ዶ? ነጊርናኩም ነርና ናብዚ ባሮት ንኽሸጡ ቀንዲ ንግዲ ናይ ምኒልክ ባርያ ይሸይጥ ነይሩ በራዩ ካብ ኢትዮጵያ ኣኪቡ ናብ ሃገራት ዓረብን ናብ ካልእን ይሸይጥ ነይሩ በዓል ኦሮሞ ወላ እቲ ናይ ደቡብ ህዝቢ ወላ እዚ ናይ ብምዕራብ ዘሎ ካብኣ ኣምፅኡ ግብሪ ኣብ ገለገሊኡ ብግብሪ ኸማን ብባሮት እዩ ዝኽፈል ነይሩ ስለዚ እቲ ዝዓበየ ንግዲ ናቶም ሰብ ኣኪብካ ናብ ኣፍሪካ ናብ ካልእ ዓለም ሻጥ ክሳብ ዝቐረባ ባርነት ዝነበሮም ሃገር እዮም እዚ ንበዓል ኤርትራ ከባጭው ላይ ኩሉን እዮም ኤርትራውያን ተገዚኹም ብጥልያን ክብሉ ከለዉ ንሳቶም ባሮት ነይሮም ክኾኑ ገሊኦም ብፍላይ እቲ ኦሮሞ ዘሎ ገለ ካልእ ባርያ ዝነበረ እዩ ሕጂ ከም ሰብ ከማል ናፅነቱ ክረክብ ክኢሉ ስለዚ ንኤርትራውያን ናይ ጥልያን ከም ዝኽብል ከሎ ስኻኸ ናይ እንታይ ነይሩ ሂወትካ ኢልካ እውን ኣብኡ ከለካ ቻለንጅ ክትገብሮ ትኽእል እዩ ንመለስ ሕጂ ኣብቲ ናይ ናፅነት ናይ ኤርትራ ዘሎ ዲቤት ክምለስ ስለ ዝኾንና ኢና ንምዃኑ ሓንቲ ነገር እውን ክበኩም እየ ኣብዚኣ there was this thing where was this video ኣብዚ ስምዕዎ ነቲ ልኡላውነት ናይ ኤርትራ ድማ መሊሳ ትልላ ነዚ In long years now since maybe the secession of Eritrea in 1993 back, that Ethiopians and Ethiopia have been just questing for access to the sea, direct and sovereign access to the sea. And the very reason for that is that it is an existential necessity for Ethiopia and vital for its economic growth, national security as well as long-term prosperity. So since 1993, that is just after the secession of Eritrea, the country has almost relied. ብሓፈሻ እንቲ ናይ ናፅነት ናይ ኤርትራ ብተደጋጋሚ ኢትዮጵያ ናፅነት ኤርትራ ብሰጋጠመ ኣብ ደገ ባሕሪ ከም ዝኸሰረት ጌርካ ዝግበር ዘሎ ዘረባ እዩ እዚ ድማ ሸለል ኢልካ ዝሕለፍ ኣይኮነን ምክንያቱ ንሳቶም ዝብልዎ ዘለዉ ነቲ ኩንነትን ዝጋጠም ስለ ዘይኮነ ስለዚ ኤርትራ ነዚ ኩነታት እዚ እናርኣየት ብመንገዲ ሚኒስትር ሓበሬታ ናይ ሃገር ኤርትራ ኣቶ የማነ ገብረ መስቀል ብርትዕ ዝበለ መልሲ ክቡ ጀሚሮም ኣለዉ ብልፅግና ህውተታ ናይ ብልፅግና ጥርዚ ደይቡ ምህላው ንሱ ድማ ሉላዊ ኣብ ደገ ባሕሪ እንደለና ዝብል ዝጥቀምሉ ዘሎ ብመንገዲ ኣክቲቪስቶም ከምኡ ድማ እቲ ሆርን ሪቪው ዝበሃል ናይ think tank ኢሎም ገይሮሞ ዘለዉ ደይመደይሉ ሉላውነት ናይ ኤርትራ ንምድፋር معالكاوي article صحف زلو حنت article حجوز يوم ما زلو يمكن رينا are these days immersed in increasingly shallow distortion of hard facts لذي دايما دايلكا أبوتتان زي التاريخ تنصواي نافتركا نتاريخ نمزنبع زقبر زلو نتي مودادرتي زي بلو جغننتن تاريخنا يزق ألسز بيرترا بزع واقع استغفلو نعوون كقناة صبون نعو كداخمون زفتنو زلو يوم the new and عجب زقربا متي زلو دما أني ናይ ኤርትራ ቃልሲ ብናይ ካልኦት ሓይልታት ከም በዓል ግብፂ ዶ ካልኦት ሃገራት ዓረብ ዶ ካልኦት ዝተመወለ ከም ዝነበረ ጌርካ ዝግበር ዘሎ ድራማ ድማ መሊሱ ይቕፅል እዚ ድማ ብስቲ ናይ ብትሩስ ካሊ እዩ ሪፈረንደም ናይ ኤርትራ ገይርዎ ዶ ግብፃውያን ኣብቲ ቃልሲ ናይ ህዝቢ ኤርትራ ናበልካ ነቲ ቃልሲ ናይ ህዝቢ ኤርትራ ንምትንኻፍ ዝግበር ዘሎ እዩ ብርግፅ ኤርትራ ናታ መርገፂ ክትፅሕፍ ኣለዋ ክንብል ከለና ወላ እኳ ንኣምነሉን ሓቅን ይኹን ኩሉ ግዜ ደጋጊምካን ዓለም ምእማን ኣገዳሲ እዩ ስለዚ ኤርትራ أنصار كله تصابوتات أنصار حيالاتن عبيتن حيلتات مسعب تسقيهم عم زخدول زنبرو نخلاتهم سعرتها أمي إثيوبيا أب زمن هاي السلاسة بأمريكان بتوم كلاتهم ناي كابيتاليست بحالو زنبرو بلوكن أب جزء درجة ما بتوم سوشيال كوميونيست بحالو زنبرو حبر السوفيتين كلهم ناتا محوراتن ناتا دقفقلو نخلت يوم أبرعينا نخلت يوم سعيرة نخلت يوم حيلتاز دقفوز زنبرو سعيرة بلو خيلاد وصتها السدما أيحتي جعانون دكا كفيلة مجلس زيرو كبو واقع كفيلة زرو خبط تناصنت مهانو نزي زوق أنا أتصب دمام سيرترا سبوز مدناك حسب هيكلني كمان ما first of all the people of Eritrea should not have suffered the extraordinary ordeal مجمر يا دما سبيرترا 3 عامات ونك على شيء جبوني نيرو مخنياتو كم كل هجرات أفريقيا بنا أوروبايا مجزعة زنبرة ناس إنهم زجبهم مسر سوسان زجبهم نيرو ስለዚህ ነዚህ መሰል እዚ ተነፊግዎም ብድራማ ናብ ኢትዮጵያ ከጽጉዋ ዝኻሉ ኣብ ኣርባዕታት ከም ኣፍሪካውያን እንተወሓደ ድማ ብሓምሳታት ናጽነትና ዝግባአና ንዑ ጠማዚዞም ኣብ ትሕቲኦም ገይሮምና እዚ ኩሉ ዋጋ ዝኸፈልናዮ ደጊምና ብቕልፅም ናይ ህዝብና ናይ ቃልስናን ዝረኸብናዮ ናጽነት ከምኡ ድማ ብሪፈረንደም ጌርና ዝወዳእናዮ ነዚ ጉዳይ እዚ ዝፈታትን ምስ ኤርትራ ደማዊ ፀላይን ናይ ኤርትራ ልኡላውነት ዘይኽብርን ክሳዕ ክንደይ ናይ ኤርትራ ቆለጭ ከብል ዝኽእል ምዃኑ ነዚ ከየኽበርካ ድማ ተገምጢልካ መፂኻ ናይ ኤርትራ
أف دقة بحري لولا ونتنا إيرترا دفيركا أف دقة بحر هبني قال وجنا يجبت ناي إيرترا هبني بتحادى بقطة تشاريخ كاخت نبرت خليقة أف دقة بحري إثيوبيا خدتك عملت خليها نسخاد ما جذب تركب تخليها نابلكا درامات سريكا تشكو سبيلن إيرترا وتصيد هياب نايتهم نتا زيت الدقم هيوتهم كفيلم زمصويا الزك بهالكله إيرترا كنتك عملوا دباتاي بلان كنت متون سقيل نكبالاشون يكونتن حيزاتو زلا كبال خلوي وانت تسقطاتنا جن برتعو من قدي بعلم لقاوي حق ده امبر لولاونت كاشيتكا صباح كان بحدش ناب كوينات كمل سكا زغل افدقه كفيتكا كتكدو تدخل نجر كم زي كونه قد مردا يدلي In a practical sense, military and security planning could also be affected, as a foreign power would have a permanent base of operations within its borders. However, the scale of this loss is negotiable. If Eritrea leases only a small, carefully chosen section, the vast majority of its coastline remains under its sovereign control. Through a detailed legal agreement, security risks can be minimized with joint patrols and مساخاتكم سي كمي غير يسب ديل كغبر زخل مخنياتو اب عالم تزعبيه ديل زبال ات فدريشن ايرترا دي فوتو وت فدريشن زغبره مندي تحس وسو تازم سبازياتهم رسم نمبر شرعي ايرتراوي بجاكم زاز ربا سمعوا اب زخون يكون مزياتهم ننوح ديل نغبرو لعلت كغزد لي اوفر اول كمان كغبره لود يبلون نسبه ايرترا بمول وكيلك زاربا يكلني برانسي دت امام النجر يلونا يحسبوني سلمتاي بعالم يكون أبزخون يكون استفدت حقي نايمت حاسكلة سلزلوم هالي تقمت إلى مسكنتاي قبل جميرو مالو لومي نايزياتهم نجر أي ودعني خنبل كلنا وكو غابزير تبقيسنا يكوننا انتاي زبل زلا بزي إيرتراسي تقبرو زلا أبقرن أفريقيا تسعوتسي مجلس ناي وشتاوت أقامات هايو Could Eritrea's internal challenges be the root for regional instability? Eritrea وشتاوت أقامات هذا يخون نزعب كبابينا مسيا نمر نختربش نخبز جبرا زلو يلهم كم ويناتا نحماتا زلو كوزيو هورن ريفيوز بعض زلو من إيرترا ونقيف وزن برا مالتيو سنتايز بالزلو إيرترا بحد ملكاوي مرحلة محاضر كوينا نرجع هذا كايدة زخونة جبرتن تزبد ما جدود هجراو عسكرنا زتتحزي يبلو اوكي إيرترا دليت إيرترا كم دليت نبرتغل وصيت زغل زلاتو دما نسخاتكم تفطروا زلهم صقم بر نتناتكم صقم تزلي ابي إيرترا بزح لو تمصنير شعود ابن لو إيرترا نتناتا زلو صقمات يا اكسبورت دقت سدو زلنا ابن إيرترا اكسبورتس دومستيك كنترول تاكتكس تو ريجنال بوليتكس زي نكمت نسان حزباتو قاصرون ابقالو تسغاغرولا من قال تاغيراتكم تاسغاغيراتكم it has deployed troops near Ethiopia's borders and it's involved in proxy conflicts in Sudan, Somalia. سراويتنا تا أبدوباتنا إثيوبيا مريتنا إيرترا يكون تدوباتنا إثيوبيا زبالزلو إيرترا سراويتا أبزدلي تكفالنا هجراك تقوم تخليها بس غادي يكون كان نعفر فلي حيلي الكوت هدرا حيلي أنصار إيرترا نخواقع تسلطن زلغا بس غادي يكون كان بتقراي نتقراي بكلتا مغيلكا بخلتي وقن تسلطن زلغا نام حارة بمليشان بخالن غير كاتقت زلغا أب سومال سراويت كايتي خزل لها سخاري يكون كايرترا سراويت تيا زلا سلازي كله تزبلو وزلو بروجكت خبروا لنا يم زفتنو زلو ام باي ذا واي تايم زبلو زلو إيرترا وشت اوقل ولاو سلازلو انا تقل ولاو يا نابانا سدو زلا يم زبلو زلو حفرات زبال يلن حنكات زبال يلن اب هاجرهم حق البونت اب انتي درجه بتصحي لها بتهاجر من البات نقرا منقدنا اتا عايزنا خنريو if there is a there was this video لنك انا كابود وص لو لسنس يلوم the sagat was a video bot is the among bot ናይ ነዳዲ ዝነበረ ተበላሽዩ ገለጥጦ መስበለቅ አዲ ደሞ ነዳዲ ወስሎ ካው ካብዚ ዝኸፍ ሕግ አልቦነት አሎ ምናልባት እዚ ሁሉ ነዳዲ ናፍታን ገለን ዝፈስስ ዘሎ ሓደ ሰብ ክርቢት ተገይሩ ኣብ ተወሊዑ እንታይ ዓይነት ናይ ዳሜጅ ናይ ኢንቫይሮንመንት ክፍጠር ይኽእል ኦሬዲ ዝፈስስ ዘሎ ነዳዲ ክንምንታይ ክሳራ እዚ ውጽኢት ናይ ሓደ ስርዓት አልቦነት ዘለዎ መንግስቲ ዘርእዮ ባህሪያት እዚ ስለዚ ለውለስነስ ኣብ ኣቶም ይዘሎ ነዚ ጉዳይ እዚ ሸለል ኢሎም ግን ንኤርትራ ክነቕፉ መልሓሶም ዝውርውሩልና ለይቲ መዓልትን ስለ ዘለው ኩሉ ግዜ ምስተቆጣዕና ኢና because these issues throughout history in the Horn have been settled by force, not by negotiations. People suffering. So, but I think when a war breaks out, and I say when, I don't say if, I believe a war will break out because these issues
throughout history in the Horn have been settled by force, not by እንታይ ዝብል ዘሎ negotiations. So ኣብ ቀርኒ ኣፍሪካ ሲ ኩናት ይውላዕ ደ ይኸውን ኣይኮንኩን ዝብል ዘለኹ መዓስ ግድን ይውላዕ ዝብል ዘሎ ኦፍኮርስ እንጌራኹም ኣብኡ እንድዩ ኩናት ክውላዓልኩም ትደልዩ ሰላም ዳመይ ጌርኩም ክትምነዩ ፅምዶ ከም ንኩናት ዝኾነ ገይሩ ዝዛረብ ኣብዚ ኣብ መንጎ ህወሓትን ሻዕብያን ዝግበር ዘሎ ኤርትራን ዝግበር ዘሎ ፅምዶ ንህላወ ናይ ኤርትራ ኣገዳሲ ምዃኑን ኤርትራ ድማ ምስ ኩሉ ኩነታት ኣብ ባይታ ዝረአ ዘሎ እስቲል ኤርትራ ክትጠፍእ ትኽእል እያ ዝብል እምነት እዩ ዘለዎ ማለት እቲ ሕጂ ዝርእይዎ ዘሎ ኩንነት ኣብ ኢትዮጵያ ፅንሂልና እውን ክንሪኦ ኢና ይርእይዎ ኣሎ ነገራት ይቀያየር ከም ዘሎ ግን እቲ ኣብ ልቦም ዘሎ ባህጊ ኩሉ እቲ እንታይ እዩ ዝብል ነሱ ፋኖ ምስ ኣቢ ክዕረቕ ህወሓት ምስ ኣቢ ክዕረቕ ሸነ ምስ ኣቢ ተዓሪቑ ኩላቶም ብሓደ ኮይኖም ንኣቢ ሓጊዞሞ ናብ ኤርትራ ወራር ንክገብሩሉ እዩ ዝምነ ዘሎ ኣይጋጥምኒ ድማ ስለምንታይ ፋኖ ምስ ኣቢ ዝዋጋ ዘሎ ኤርትራ ስለ ዝደፍኦ ኣይኮነን ምክንያቱ ንኣቢ ደው ንክብል ፋኖ ይሓጊዝዎ ነይሩ ኣቢ ኣብ ስልጣን ንክቕፅል ፋኖ ዝሕግዞ ነይሩ ንፋኖ ዝጠለሞ ኤርትራ ኣይኮነት ኣቢ ጠሊሞም ጥራይ ዘይኮነስ ከጥፍኦም ኢሉ ዝመፀ ንሱ እዩ ሰቶም ኣይኮነ ውጊ ጀሚሩ ንሱ እዩ ኣብ ክልል ኣምሓራ ከይዱ ክሃርሞም ጀሚሩ ስለዚ ቃልስናቶም ዕላማኦም ንፁር እዩ ንምንታይ ዕላማ ይኸዱ ከም ዘለው ንምንታይ ይዋግኡ ከም ዘለው ንፁር እዩ በኤኒወይ በዓል እዚ እቲ ፀገም ናብ ኤርትራ ክገብርዎ እዮም ዝፍትኑ ዘለው እቲ ፅቡቅ ነገር ናይ ዓለምና ኩነታት ኣበይ ያለው ተሪኢኻ እቲ ኩነታት ንኣቢ እንታይ ይፅበዮ ከም ዘሎ ካብ ክትግምት ትኽእል US President Donald Trump has signaled he is not yet ready to deliver US-made Tomahawk missiles to Ukraine during a meeting with Volodymyr Zelensky at the White House. The Ukrainian president came to Washington seeking access to the long-range weapons. While Trump didn't commit, he also did not rule out providing them at a later date. Ukrainian President Volodymyr Zelensky is back in the US, looking to strike a new weapons deal. His spat earlier this year with President Donald Trump, apparently water under the bridge. ከም ንሪኦ ዘለና ኣብዚ ንጉዳይ ናይ ሚሳይላት ዓብይ ኣዘራርባ ርእሲ ኮይኑሉ ኣብ ዝነበረ ናይ ዩክሬን ፕሬዚደንት ድማ ናብ ኣሜሪካ ከይዱ ንዶናልድ ትራምፕ ንምእማን ኩሉ ዓይነት ምድላዋት ተገይሩ ብምሎም እቲ ብድሕሪ መጋረጃ ነቲ ኩናት ክናዋሕ ዝደሊ ድማ ኩሉ ዓይነት መንፀፍ አንፂፎምሉ ነይሮም እንትኾነ ዶናልድ ትራምፕ ኣብ ላስት ሚኒት ናይ ፑቲን ምንቅስቃሳት እዮም ዝብልዎ ዘለው ነቲ ክወሃብ ዝተባህለ ኣፅዋር ነቲ ታማሃክ ሚሳይል ዝበሃል ኣይህብን እየ ብምባል እግሩ ከም ዘሕፀረ ወይ እውን ዘለንስኪ ከም ዘሰንበደ እዩ ዝንገር ዘሎ እዚ ከምዚ ኢሉ እናሃለዎ ከሎ ዳርጋ ቅልጡፍ ዝኾነ ምንቅስቃሳት ይካየድ ከም ዘሎ እዩ ዝንገር ዘሎ በቲ ዶናልድ ትራምፕ ተስፋ ኣለኒ ሕጂ እውን ተስፋ ይቆረፅኩ ነቲ ኩነታት ጠጠው ንኸብሎ ዝብል ኣተሓሳስባ ክሕዝ ከሎ ብወገን ኤውሮፓን ብወገን ዩክሬንን ነቲ ኩናት ንምቕፃል ድማ ዘለዎም ኣማራፂታት እናፀበበ ይኸይድ ከም ዘሎ ኢና ንርኢ ዘለና ኣብ ኣሜሪካ እቲ ፓብሊክ ኦፒኒየን ወይ እውን እቲ ሚድያ እቲ ዶናልድ ትራምፕ ኣፅዋር ንክህብ እዮም ዝደልዩ ዘለው ግን ኣጋጣሚ ድማ ይሰልጥ የለን For now, sources tell Axios he showed no flexibility on the issue at their meeting on Friday, despite Zelensky's push, as he's concerned the weapons could undermine his efforts at diplomacy. We need Tomahawks, and we need a lot of other weapons that we're sending to Ukraine. One of the reasons we want to get this war over is exactly that. It's not easy for us to give. You're talking about massive numbers of very powerful weapons. So that's one of the things we'll be talking about. Hopefully they won't need it. Hopefully we'll be able to get the war over with without thinking about Tomahawks. I think we're እንታይ ዝብሎም ዘሎ እዚ ሚሳይላት እዚ መሰረቱ ክንቦ ዘይንደሊ ዘለና ንሕና ስለ እንደልዮ ዘለና ይብላ ኣሎ ንሓና የድልየና ኣሎ ስለምንታይ ከየድልዮም ኣሎሶም ባዕሎም ደየፍርዩ ኣፍርዮም ደይሸጡ ነው ክፍርይዎ ስለ ዘይክእሉ ስለምንታይ ከፍርይዎ ዘይክእሉ ቻይና ኣሲራቶም ስለ ዘላ ናይ ቻይና መሕንቆ ከቢድ ስለ ዝኾነ ንሳቶም ንዓታቶም ደዋፅእ መንገዲ እዮም ዝደልዩ ዘለው እዚ ኸ እንታይ ዘርእየካ እቲ ቻይና ኣሲራትሎም ዘላ ማእሰርቲ ብቐሊሉ ክፍታሕ ዝኽእል ኣይኮነን ጌስወት ንፑቲን ዝያዳ ብዘይ ብረት ትሕግዞ ዘላ ቀዳመይቲ ሃገር እያ መን ይብልሎ ቻይና ስምዕዎም ድሓን እንታይ ይብልሎ ቻይና ነዚ ጉዳይ እንታይ ከም ዝመስል If the United States cannot get rare earth products from China to the United States, the U.S. national defense industry need to grind to a halt. Many countries claim they have rare earth. Ukraine say they have rare earth. Russia say they have rare earth. Myanmar in Southeast Asia said they have rare earth. California says they have rare earth. They may have rare earth, but how do you extract them? How do you refine them? I would say
it will take minimum 25 years for the United States to reach the level of real commercial production of rare earth. Exactly. China ነዚ ኩሉ ካልኩሌት ገይሮም ዝገብርዎ እዩ ስትራቴጂ ዝበሃል እዚዩ ናይ ስትራቴጂካዊ ፕላን ጸላይኻ ስትራቴጂካዊ አካይዳ ዘለዎ አርሒቁ ዝሓስብ ንጸላይኻ አበይ ትቅርቅሮ ሎሚ ደይኮነ 10 ዓመት ተጸቢዩ ስጉምቲ ኮዘልካ ዝኽእል እንድሕር ኮይኑ ምስ ተዋጊካ ንኽትዋጋ ከቢድ እዚ ኣብ ቁጠባ ጥራይና ንሪኦ ዘለና ሓንቲ ካርዲ ጥራይም ተጠቂሞም ቻይና ክሳብ ሕጂ ዶናልድ ትራምፕ ኩሉ ዓይነት ናይ ታሪፍን ገለን ከውርደሎም ከሎ ሓንቲ ካርዲ እዮም ተጠቂሞም تا كاردت يا دم أنت إذا رير إرث بالكارديا نسادما نبوتين تيت كي تكوسو كود حنوات تخينا من التكوينات دما نبوتين ترى يقول نسنا بعتهم كم تزغل الكوينات كي تتكوسو كود عند حرقين مجمريا نا أمريكا تجرما كوينات نايراشا نسلسة 4 عامات نايراشا نا يوكرين 4 عامات قدس كله ماني زيادة زحقو سلون يركون تهلكم let me give you this picture there is this picture هانتس النيرا هانسال ما بونبزي ምናልባት ምስ ፑቲን ክራኸብ ከሎ ዝገበርዋ ስእሊ ነይራ ሓንቲ ተዝረኽባ ነይረ ነቲ ኮንፈረንስ ናቶም ድሓን ክረኽባ ይከኣልኩን ብዝኾነ እንታይ ኢና ንርኢ ዘለና if we go back to ናይ ዶናልድ ትራምፕ situation ኣብዚ ከድና እንተሪእናዮም ሓደ ነገር ክገልፀልኩም ስለ ዘለኹ እየ ኣብዚ ናይ ጉዳይ ናይ ዩክሬን እዚኣ ኦኬ እዚ ኩናት ናይ ኣሜሪካን ቻይናን ኣሜሪካ ብመንገዲ ዩክሬን ትገብሮ ዝነበረት ኩናት ተሪኢኹም ቻይና እንታይ እዮም ዝገብሩ ነይሮም ኣሜሪካ مخازننا ناس وارات ود كم زلا يفلطوا نيرو سلازم نساتهم تاي قبر نيرو أمريكا جزية كدلي أنا تتطفى دل أسوار نختك من البعد كويناتنا يوكرين كالكوليت جيرو من نيرو أمريكا أبو خط فوز غلو هندبت وردهم كويناتنا إسرائيل نيرو هندبت كويناتنا إسرائيل دما بزح أسواريات في اللو معناته أسوار إسرائيل تتقام تلاب غازا كالارسي أزيب زحي نيرو إسرائيل ترى يكون مس نليبانوس نبدأ مساس نسوريا نمهرام نبيران نمهرام نحان ليبي يمن نمهرام أبكالا قرات هرموز نبرزي ما أتبي سايلات تتكيما لذي إذا كل دو تقاملو زنبرات وار مخازننا أمريكا يقعوا حينيرو يعني هذا ما they were recording فزي كما يجرنا إذا حجي أفيزر له مسايلات كم زي تكاكن جبر نخل مغنياتو التمسايلات أنت تكيومو أمريكا مس تشاينا كواغوي دلي خمزلو قلت زخنا حسابي سلازم تاجرهم أسوارهم أبزودوا لدرجة أسوارهم كتقولوا زي كل نجار تاي rare earth دما أمريكا نروح عمتها ديتو قدوس تطلع ودي نيرا حجي دما نت rare earth تبهال معدنات اللوايا بأمريكا نعو أوتيا أساريا وديا بتستومز دلي ودرجة كدالو وتخينون تاير يبلتاني بوحدو أسران حمشان عمت كدلي يميلو أسران حمشان عمت هيكونه حمشت عمت كمان 3 عامات كمان كتصبي يقولون يا مغنياتو نتشاينا 5 عامات كتصبي مخال مالت نتوددر كي تودادركا كتسعر مخال مالتي مغنياتو تشاينا تقلط فزلا تكنولوجي كاوزلا قطباوزلا كل نجار تاريخايو اب حصير غزي كتقبل لها كم تخلي يزردا زلو سلازي ناي بوتين كينا بستخالك كمتن تطوابيلكا ناب تشاينا تراي كتتكرولو تخل منقدي نتي امونغراشان تشاينا انت فتيرو زلو زمدنا دما كدبت كلكا من البعض كون دخان بوتين يحجزنا ونزب الحساب له معناته سخون دراما فتيركا نايدوب ساجمال لكم دو نهزب ساجمال لكم دو تشاينا خطوركم يا كتدفعكم يا هلكا كون دخان من البعض نراشا بقول نخاجركا نتشاينا بقول لك أركيركا كوينات تجمر الله زب الحساب له unfortunately تشاينا راشا مش كواقولكا انتي قبر له سبعوزي Istanbul Bridge is pulling alongside right now. It's just completed its journey from China to the UK, 7,500 nautical miles, and it did it in just 20 days, earning the company sea legend. إذا تري وزلهم تاريخ يدفع زلوا من البعض كمير تراو خمان زقسنا كتاريخ هيكون نزي. عالمنا نقد قدم China مس UK كتنقد تغينا مس أوروبا كتنقد تغينا بينا يتخيل نيرا كاب China تبجيسو كم زيلو بهند أوكيانوس جيرو بقيح بحر جيرو ما كلاي بحر جيرو ناب يوكي ناب جرمن ناب أوروبا يأتوني يرتندنا فرنسا ناب كلهم نزنا جرزجن أبجبتي كمود ما بهند أوكيانوس كمو نابتي مالاغا ستريت بحال أب كله نشاينا كحنقوا مخانم سلزفلتو نقدنا شاينا من قد غيرهم له كم عينت نقد غير من قد غيرهم شاينا حتى يخاطر عصوم تخل هاجر يكون مجمريا من قد بابور جيرو براشا تغز رجيتو نفتحت هاجرات رجيتو نبي أوروبا خيزغل من قد بابور يهانسلو سيلك رود بحال مالته تقدموا من قد نقدنا بري نعو من قد بابور جيرهم لا أبي بس حلو زي قد سجن يسريت من قد بابور
سجن نتنقد أخولا يكونن بتي بابور مراقب يوم تم كأن نتنقد كايد يسقولو سلازي كالاي مسمر تاجر مالو دما سمع بزي حدش من قدي بتناي نورديك نت بلانيت كاب تشاينا تبقيسو بسمين جيرو بزقو عزازي زحت أرى من قديو سلازي ناب 4 معالت دوسز زنبرة بزك أي بحر قالتها جيرو زغيد 4 معالت دوسز زنبرة 10 شوم من معالتي دوسد بسميناوج أف ناي زا بلانيت ناجر كان تخيتك من يزلوا من قومن راشان ترايم زلوا أبو من هالباتتي أركتيك رئيس بهالزلوا عجي نزي درامات تزون مقبار أمريكا تقبر زلاه بحفشة أمريكا نخيت قرقرهم تشاينا كل عينة رحكات خدو زغلو كل سيناريوس أمريكا خد قبر تغل قمتنا قبرو كلتا سلسته ولا حمشت عسرت سقم تقدم محلفهم والسنة تدوسو زلوا مرحتين رجلنا أمريكا دما دونجي ما مستردع ويكتب التخلنبر نزياتهم قلطيفة استراتيجية تقدمة كتحصرهم تخل كم زي كونتين عن رجلنا سلازي التقيم بإنتليجنس زقبر زلون بهندبتنا بسمعي زقبر زلون هنا عن رجلنا أما وداتا بالحزن لو استراتيجي زلو عارحيقو بلانك قبر زغل دما نتكونتات نسي زيادة كد معلو زغل سلازي بحكي زقرم كونتات تاريخاوي مسمرنا ينقدي غيرهم كم زلو هنا عن رجلنا راشان تشاينا عندما من مليسهم بقوت أبانا تشرغو بالعلو كتريو خلها الروحو غيز مسلك نايت بلانيت نابل على زلوكم سلاز مسلي تمنقدي زقرب مخانو يزن القرزلو سلازي بحفشة تبيج عدو زلو تبسمين زلو 10 شو متمعالتي درجة بفرقي لعل فرق كمان كتب له تخلي أقدي له ملو بفرق مقدال مالت بوحسنة زبالة وحسنة زلوا بواقع زو واحد واقع بزح ريس كتاد ما زي بلو مغنياتو أمونغو قبرش برا وق أجرجر تطو قبل يكلني مغنياتو زبس حكفال تشاينا راشانين أو زلوا راشا ما تزعبه بس راشا زمدنا تلا كلمة زحشي هالاي كتر خليت أنا راشا ناي تشاينا وددر انتاي كم زمسل دما أبزرايو ناي تشاينا ناي أمريكان بمنقد راشا نبوتين نمحاز أمريكا تقويو زلا كابيز بقس مغانا كرداكم أبزرايوج So Chinese airlines are protesting a plan from the Trump administration to bar their U.S. flights from flying over Russia. Now, the Department of Transportation says these quicker routes put American carriers at a disadvantage since they are currently banned, that is the U.S. airlines, from flying over Russia. Now, United Airlines in particular is pushing to extend this ban to Hong Kong-based carriers as well, and that includes Cathay Pacific. I want you to take a look at this flight on Wednesday from Hong Kong to New York, and it clearly, as you can see here, went through Russian airspace. You can see it there. It went through Russia. Actually, apparently, this is not working, but you can see in Russia. There it goes. A little delayed. Richard, if you're listening, that is Nizia. انتايم زبل زلو بعال خاش قرفت إركادة تقوي قودي ني تشاينا سنتاي بالوالو أمريكا مسيلكم ناي تشاينا إيرلاينسي يخص بالو سلمتاي مسراشا سلزي تباسو ناتهم نفرتي بالعل الراشا جيرن رقص عبيلان كحلفا خلوا ناتناقن ستا أجيدنا سلزلنا ني راشا بعلنا سلزاقادنا راشا دما سلزاقادتنا رحكات ناي تمنقدي توادر تخمزين قوني قبرنا له سلزنا تشاينا إيرلاينس أما يخصبان إحنا دما بخسارة كبعداقا نوز آلنا كلنا أوروباين كوميلانز بخيا زلوا منقستنا تكبع على أواج نتشاينا دما تايبلو مالو بو كي كدو قبروا تدير له إحنا عبتو ردر نعمة سلزلنا نسعر لنا يمزول زلوا well this is your problem تكونتات دما كم زنريو زلنا نايب حكي إذا قرم كونتات مغانون بعلم زفتر وصقام بخلو نساتهم كرمولينا نرزلنا تشاينا كامباين تدما مسراشا زباس يبلنا بالعل الراشا غيرنا خيرنا كن ربح لينا نسخاتكم بعالكم زقبركم مشقر بعالكم فتحوا يمزبل ومزلو نايب حكي إذا قرم كونتاتنا نرزلنا تكونتات دما بخل ما أزني زقرم مغنياتو أمريكا بعلا زفترتو أوروبا بعلم زجمر وصقام نراشا نموداق بقطبا بندادي بكل سيكتورز زيادة نعتاتهم كهرم يزوع الزلو سلازي hey you really need to find your own بعال خانة تشجر كافتيكا ناب أولا مسيخا ناب كومن سنستمليسكا ناب بس ما عم تحرير كا مفتحك مساكا خلكا وزايقن نسخاز فتركا شجر أنا شجر كفتحو سلازيكل كالو دما كماي كعمت لهم كهرم لهم زبلقن كما أمريكا سرعة تلو تراينا نرزلنا and this is incredible هذا بلولي يتزاقم زيت رايقنا يكونن ناي ايرلاينز رايكونن ناي امريكا تزاقمن ناي تشاينا تزاقمن بزح من قد كتريو تخل دقريو هذا كابو دما there is this
ኣብዚያ ኣላትኩም ካልይቲ ድማ ምናልባት ንኤርትራውን ተስፋ ዝህብ ስለ ዝኾነ ደምፆ ዘለኹ እዚ to surpass the United States to become the world's largest air transport market by passenger traffic within the next decade, around the early 2030s. That means in the coming years, this market will demand a massive number of aircraft, especially wide-body jets, potentially in the thousands. However, Boeing is facing a serious threat of losing its wide-body market share for the 787 Dreamliner in China. But why is that? Which aircraft is... ብሓፈሻ እንታይ እዮም ዝብሉ ዘለዉ ናይ ኣሜሪካ ቦይንግ ዝበሃል ብዙሕ ፀገማት የጋጥሞ ከም ዘሎ ዝዝከር ኮይኑ ቻይና ድማ ነቲ ዕድላት እቲ ብኩልያ ትጥቀመሉ ዘላ እዚ ንሪኦ ፀናዕና ብሰንኪ እቲ ኩናት ዘጋጠመ እገዳ ዝፈጠሮ ነቲ መንገዲ ኣየር ብራሻ ዘይከዳን ዝኸዳን ኣብ ግምት ኢኻ ኣብቲ ውድድር ናይ ንግዲ እቲ ኤርላይንስ ናይ ኢትዮጵያ ናይ ኣሜሪካ ናይ ኤውሮፓ ቤን ገይሩ ይኸይድ ኣሎ ናይ ቻይና ግን ስትሬት ብራሻ ገይሩ ናይ ሓደ ሰዓትን ገልን ፍልልይ ስለ ዘሎ ኣብ ዋጋ ዓበ መኽሰብ ይገብሩ ኣለዉ እቲ ቦይንግ ዝበሃል ናይ ኣሜሪካ ካምፓኒ ድማ ነፈርቲ ዘፍሪ ፀገም ኣጋጢሞ ስለ ዘሎ ነፈርቲ ናቱ ብዙሕ ፀገም የጋጥመን ስለ ዘሎ ሃገራት ካብ ካልእ ብፍላይ ድማ ቻይናን ራሽያን ካልእ መንገዲ ክደልያ ኣለወን ስለ ዝተባህለ ቻይና ድማ ነዚ ኮማክ ዝበሃል ካምፓኒ ናቶም ገለ ካብተን ናእሹ ጄትስ ገይሩ ፅቡቅ ክዕወት ስለ ዝጀምር ሕጂ ድማ ኣብተን ዓበይቲ ማእከላይ ርሕቀት ክኸዳ ዝኽእላ ኣብኦም ድማ ክግዝግሱ ጀሚሮም ኣለዉ እቲ ፀገም ድማ እንታይ እዩ ናይ ኣሜሪካ ምርሕነት ዝነበረ ብሰንኪቲ ዘለዎም ፀገም ነቲ ሽግር ክፈትሕዎ ይከኣሉን ኣለዉ ቻይና ድማ ንላዕሊ ገፆም ይመፁ ኣለዉ ከምቲ ኣብ ቴሌፎናት ዝቕድምዎም ዘለዉ ኣብ መኪና ዝቐደምዎም ኣብዚ ኤርላይንስ እውን ክቕድምዎም ናይ ግዜ ሕቶ ድንበር ኣብዚ ናይ ፓሰንጀር ኤርላይን ዝበሃል እውን ክቕድምዎም ምዃኖም እዮም ዝንገር ዘሎ እቲ ጉዳይ እቲ ሓደ ኣብ ኩናትን ኣብ ዕግርግርን ቦይንግ ዝበሃል ንኣብነት ወላ እኳ ናይ መጓዓዝያ ዝሰርሕ ተኾነ ናይ ውግእ ነፈርቲ ድማ ይድሸይጥ ስለዚ ኣብ ውግእ ኢዱ ኢትዩ ኣብኡ ጨምለቕለቕ ዝብል መዓት መክሰብ ዘለዎ ስለ ዝኾነ ከምቲ ዝድለ ፈጠራውነት ክገብር ኣይደልየን ሓደ ካብቲ ዓብ ፀገም ናይቲ ናይ ኣሜሪካ ድማ እንታይ ነይሩ መብዛሕትኡ እቲ ስራሕ ኣብ ደገ ሰዲዱ እዩ ደስርሖ ነይሩ ኣብ ውሽጢ ዓዶም ስለ ደየክስቦም ናብ ካልእ ዓለም ፋሓቢሎም ናብ ቻይና ብብፅሒ ሰዲዶም ነይሮም ቻይና ግን ኩሉ ኣብ ዓዶም ስለ ዝሰርሕዎ ነገራት ኩሉ ኣማእኺልካ ስለ ትሰርሖ ውፅኢታዊ ስራሕ ክሰርሕ ትኽእል ድሮ ከም ንሪኦ ዘለና ድማ ኣብዚ እዋን እዚ ቻይና ዳርጋ ነፋሪት ክትሰርሕ ጥራይ ዘይኮነስ ብብዝሒ ከተፍርየሉ ኣብ ትኽእል ደረጃ እያ ትኸይድ ዘላ ስለዚ ዓለምና ድማ ንናይ ቻይና ንብረት ከምቲ ናይ ቀደም ኣትሒትካ ትሪኦ ዘይኮነስ እቲ ዝለዓለ ርቀት ዘለዎ ንብረት ምዃኑ ንኣመነ ይኸይድ ስለ ዘሎ ኣብ መወዳእታ እዚ ናይ ቻይና ዕዳጋ ልክዕ ከምዚ ናይ ኤሌክትሪክ ካርስ ዶሚኔት ገይሮሞ ዘለዉ ነዚ ቴሌፎናት ድማ ንናይ ኣሜሪካ ሓሊፎሞ ዘለዉ በዚ እውን ሓደ መዓልቲ ክሓልፍዎም ምዃኑ ዘጠራጥር ከም ዘይኮነ እዮም ዝዛረቡ ዘለዉ ስለዚ ዓለምና ክሳዕ ክንደይ ትቕየር ከም ዘላ እቲ ምቕያር ድማ ነቶም ንዓመታት ነገራት ብሒቶሞ ዝነበሩ ሓደጋ ይወርዶም ኣለዉ ካብ ወፂና ናብ ናይ ግሊ ቁጠባ እናሰገርና ቅድሚ ምኻድና እስከ ናብ ኤውሮጳ ካምልስ ክንብል ብፍላይ ናብ ዩኬ The second most depressing country to live in officially. Taxes are at a post-war record high. Up to 45% income tax on what you earn. Then 20% VAT tax on what you spend. If you're a business, you have VAT. Then 25% corporation tax. Then business rates. Then 15% national insurance. Then you've got council tax, road tax, car tax, stamp duty tax. There are 39 different taxes that you pay. The town centres are in ruin. They're run down. There's ከም ትሪእዎ ዘለኹም ሓደ መንግስቲ ክዓኑ ከሎ ኣብ ታሪክ ተመሊስካ ናይ ሮማን ኢምፓየር ወይ ካልእ እንተሪኢኻ ኣብ ግዜ ምዕናው እንታይ ዝገብር ታክስስ ኣመና ዓበይቲ ታክስስ ኢትዮጵያ እንታይ ንርኢ ኣለና ፅንሒልና ክንሪአ ኢና መንግስቲ ቅድሚ ምውዳቑ ገንዘብ ናይ ገንዘብ ሽግር ስለ ዘጋጥሞም መብዛሕቲ ግዜ ንህዝቢ ልዕሊ ዓቕሞም ታክስስ ክፅዕኖም እዩ ዝፍትን ኣብ ዩኬ ድማ ልክዕ እዚ ምልክት እዚ ይረአ ኣሎ ኤውሮጳውን ተመሳሳሊ ውፅኢት ናይዚ ድማ እንድሕሪ ንሰብ ልዕሊ ዓቕሙ ታክስ ክገብረሉ ጀሚርካ እንታይ ዝገብር ሰብ ይሃድም ካብቲ ዓዲ እንታይ ይገብሩ ኣለዉ ስምዑዎም ኣብዚ One is leaving the UK. And two of my really smart mates, I believe, have made really dumb decisions this week because they want to leave the UK so fast because they hate it that much. Now, they're not alone because 3 of the 12 richest people in the UK have already left. We've got 16,800 millionaires leaving this year. We'll have 100,000 millionaires left by 2030. The richest man in the UK, Lakshmi Mittal, he's left the 8th richest. እንታይ ዝብለኩም ዘሎ This man, the shipping magnate, he's left. They're selling up from the UK. እንግሊዛውያን ገንዘብ ዘለዎም ሃብቲ ዘለዎም ነቲ ዓዲ ተስፋ ስለ ዝቆረፁ ካብኣ ተስፋ ስለ ዘይብላ ኢሎም ይሃድሙ ኣለዉ ምክንያቱ እቲ መንግስቲ ንበዓል ትካል ሰሪሑ ክነብር ከም ዘይክእል እዩ ዝገብሮ በዓል ትካል ወይ ሃብታም ክሃድም ከሎ ገለ ሰብ እንታይ ዝብል በቃ ንየብሎም እዞም ሃብታማት ይብል መንዳይ ስራሕ ክፈጥረልካ መንግስቲ ስራሕ ፈጥሪ
دخاتات دو سرح فتريو مبزعتو تتكال دموز تغفلوا لزا لها تكالاتكو كابيز مسؤوليو هبتمات كويم زوننو ثم هبتمات جنزبهم هزم تخيلهم مني كتكوم نعم بفلا إذا ما حجينا أمريكا كوربوريشنز ببزع كأتوان نجارات كبحتوين أمريكا دم مس إنجليز ديل سلاز قبل زلوا أتو تاكسيشن بنفيت كل وامي بحفش عن تاينا نرزلنا فول أوف أن إمباير بعد نكس النتات كود كخلوين عن ري زي بكت أبعد درجات رأي ودكات نرزلنا UK أوروبا مبزحتهم أكم زعينات كلولواتهم كم زلوا أمين إذا حدا كروع زخون إنجليزاوي ساكت كم زي ترى سدتنياس إنجليزاوي كونن زارب زلونا عدو كتسألم وين UK كتسأل هاي لوزو قبر زلي كونن إنجليزاوي زي نتمنى سدما يمخرولو قال تيفكا بوليس انت ديكيركا you're going to بزح قالوا حفتاماتن سب كابيتالن كتكسريخا ساتهم تخيلهم دما بليونست كم تاكس تروح بزنا بركة تروح بيكون كان ماليسكا Now, of course, these real lefties say, oh, good riddance, shut the door on the way out. Well, who's going to pay the billions in tax revenue that they're not paying? Of course, them. Because, look, people who are really far left, they don't want to support the poor. They just hate the rich. And two of my mates have said, look, I'm selling everything I've got in the UK. I'm moving to Dubai. I'm buying property in Dubai. To me, that's a really bad decision because they don't know the Dubai market. The legal system in Dubai is the Wild West, but they're prepared to take everything that they've made in the UK over the last 2 or 3 decades and just sell it and pay the capital gains tax and leave because that's how much they're pissed off with the UK. بفلا بعد دبي يو اي انت حرخيتكا بزحات انجليزاوين مكدهم زلو بسنك زلو كنتات بزح كابيتال زلو بيزنس زلو ولا والمهورات ناتهم تاريخهم بزحات مهورات بعد دبي دك يو كي هذه انتاي زريكا كاب اوروبا بزح سب يهدم على كاب جرمن كمو كاب يو كي بفلا جرمن يو كين مالتي تنزعبيا قطباز بهلا اوروبا سنين تنكالت كلن شماويان نير بتي جرمن بتدما يو كي كاب فاينانس بقلن زيوم كلتيوم هاجرات نساتهم ابقلوا لواتيوم دهريل كاتم كالوت نغزي حتى ترايو ويون درو اتيوم ملو مالتي ስለዚህ ዓለም ከመይ ተቀየራላ አስተውዒልካ ምርአይን ኣብዙ ዋንዚ ኩነታት ኣስተውዒልካ መኻድን ኣገዳሲ ይኸውን is empty high streets and increasing homelessness. You get stabbed for a watch in London and petty crime is now legal in the UK. The cost of living is soaring and inflation has wiped out 35% of your money in the last 5 years alone. You work 3 days out of 5 for the government and you pay بحفشة انتايم زبلو زلو اتو كنتات عزيك كبيك كم زلون ممكن قوال دم انتاي زري جبنات ببزح يرأي ساعات حسكا وي تلفون حسكا بعلون دم بزح سرقة 5 كايات بزح فيديوهات اللو خيدكم رايوه زد ما هذا امباير ات ليت ستيج كبتح كله زريو ملكتات يوم نابلو انجليزا وين بعلون زنقرهم زلو سلازا بيروبا زلها تتنكق استوعل لعلو كل دما نساتهم كبعدهم يهادم كتهدم زي تخلط خينكا انتا كتقبر لك عبزو سمعون 1 year ago, Bitcoin was at like $70,000. Yeah, I so know. it has still had incredible performance. If you go back to 2020, it's up 1,500%, right? So one of the things that I like to do is I like to take assets and denominate them in Bitcoin. So anyone can make money when you compare it to the dollar. The dollar only goes down. And so if you look at stocks, the S&P is up 100% since January of 2020. In Bitcoin terms, it's down 88%. So while stock investors think they're winning, when you compare it to a finite asset, كل عينات انفستمنت تبع عالم زلو ريل استيت بلو ببيتكوين تعقين كان تحت قد ستراي زخيد سلازي منقصو زي قواصرو ما نمزب كمنت لك زي كل اسيت انتلو بيتكوين كريبتو بعبي وانت ترديو كمالتي جن بيتكوين سبيشالي از انت مالتي بو حدت جنزبكا بفلاي بعل باوند البات ايرانا عند انجليزي كا اوروبا ولا دولار كلهم تحتهم زخدو زلو سلازي ولا كل انت دي تبع نشتي كفال استوعي كا بتنكاغي تقنا قاليا كي تتنقاقات قبرنات كيكون سلازي تتنقيكم نزي حماق زي نزي حماق لولاو إنفستنا قبركم تخيطكم من البعض تزبالة عدل كقات ماكم زغلزي مغنياتو أب تاريخ فولي مدرخي نازل لنايز بعد زلو إنفست قبر سبدما تزعبي يزخسر سلازخوني تتقوموا لنازي عدل بروغرام على تتقوموا فعلنا خن قبرينا تلكون لما أملاقي حقسكم نابلكم حجي نابتناي زباناكم የጀነራል ጻድቃንና የጠቅላይ ሚኒስትሩ ፎቶ መነጋገሪያ ሆኗል። ከአዲስ አበባ በ400 ኪሎ ሜትር ርቀት ላይ ባለ ስፍራም የብልጽግናው ሰው አቶ ጌታቸውንም ጀነራል ጻድቃንንም ይዘዋቸው ተጉዟል። አብይ ከሰሞኑ አቶ ጌታቸው ረዳን በተገኙባቸው መድረኮች ሁሉ ሲያስከትሉ ታይቷል። በቅርቡ ተደመርኩ ያሉት አማካሪያቸው በከተማም በገጠርም እያስከተሉ ዳቦም እያጎረሱ የታዩባቸው አጋጣሚዎችም መወያያ ነበሩ። ዛሬ ደግሞ
ወደ ባሌ ፓርክና ሎጂ በርካታ ሹማምንትን ይዘው ተጉዘዋል። ለወትሮ እንደሚያደርጉት በአቶ ተመስገን ጥሩነህ ከመታጀብ ወጥተው ሰዎችን እየቀያየሩ የመጡም ይመስላሉ። በዚህ ጉዞ የብልጽግናና የሻዕቢያ ጥምር ትግራይን የማጥፋት ኃይልን የተዋጉት ሌትናንት ጀነራል ጻድቃን ገብረት ብሓፈሻ እዛ ስእሊ እዚኣ ትሪእዋ ዘለኹም ኣዝያ መስሓቅ ኮይና ዘላ ዘረባ እዩ። ዘገርም ስለምንታይ እትሪእዎ ዘለኹም ስእሊ ኣሽሓት ህዝቢ ትግራይ ምስ ተቐተለ ብሂወት ኣሽሓት ንጹሓት መንእሰያት ደቂ ተኻታት ተፃዊትካ ብሓደ ኮፍ ኢልካ ሻሂ ትሰቲ ግሪን ፓርክ ከይድካ ድማ እንጆይ ትገብር ድሓን በዓል ጻድቃን ዝብልዎ ዘሎ በዓል ስታሊን ስምዕዎም እና እየተመረጡ ነው የሚሉት። በጣም አሳዛኝ ጊዜ እያሳለፉ ነው እነዚህ ሰዎች። ያሳዝናሉ። እኔ በእውነት እነዚህ እንኳን ተገረመች እነጌታቸው ጻድቃን ከማዱ አይታ እንዴ እያለች እየተገረመች ነው። እንኳን ተገረመች። ነጭ ሳር ላይ ያለች እንስሳ እንኳን ተገረመች በስራቸው ማለት ነው። መገረም ስለምታይ እስከ ዝያዳ ዘገርም እዚ ኩነታት እዚ ድሓን እዚኣ መከረየኩም እቲ ዘገርም ኩነታት ማለት እዩ። አብይ አሕመድ ኩሉ ናይ ልምዓት ምዕባለታት አበይ ዝገብሮ ዘሎ ኣብ ክልል ኦሮሚያ ገለ ክፋል ናይ ደቡብ maybe ኣብ ክልል ሶማል ክትብሎ ትኽእልቲ ናይ ማዕድናት ፕሮጀክት እኳ ኣይኮነስ ናይ ማዕድናት እዩ ንምምዝማዝ ነቲ ናቹራል ጋዝ ዝብልዎ ዘለዎ እዩ። ናብ ኣምሓራን ትግራይን ቦምባ ይሰድድ፣ ዕግርግር ይሰድድ፣ ሓዊ ይሰድድ፣ ብርሰት ይሰድድ። ነቲ ገንዘብ ወሲዱ ድማ ኣብ ደቡብ ናይ ኣብ ክልል ኦሮሚያን ኣብ ናይ ኦሮሞ ግዝኣትን ኢንቨስት ይገብሮ ዘሎ። ኩሉ እዚ ነገር እዚ ድማ ክርዶ ዘይከኣለ መን እዩ ዘሎ? እስኪ እቲ ክርዶ ዘይከኣለ ኣብ እቶም ምስ ኮይኖም ዘጣቅዑ ዘለው ንዓዶም 5 ሳንቲም ኣብ ዝሓለፈ 5 ዓመት ዝኾነ ይኹን ፕሮጀክት ኣይገበረሎም ተጋሩ። በዓል ጌታቸው ረዳ ግን ኢንቨስት ገይረሎም ኣብ ምንታይ? ኣብ ከብዶም ንከብዶም ኢንቨስት ስለ ዝገበረሎም በድሕሪኡ ከይዶም እንታይ ይገብርለው? ኦሮሙማ ዝበሃል ግን እንታይ ይገብርለው? ናይ ብሓቂ ዘገርም እዩ። ሰብ ግዜ ስለ ዝኾኑ ሓደ ደጋፊ ናይ ኢትዮጵያ እዩ ተጋጊዱ ውፅኢዋ ዛ ኣርቲክል ዋላ እንታይ ተረዳንን እዚ ናይ ኦሮሙማ እንታይ ይገብርለው ኢሉ the new Oromo sovereign fund quietly took over part of the Kefi Gold's Tulu Kapi investment in September. While still State Minister of Finance, Eyob ensured the transfer of federal government shares in the joint venture Tulu Kapi Gold mine to this new entity. ስለዚህ ሃብቲ ናይቲ ሃገር ሃብቲ ናይ ክልል ኦሮሚያ ፋንድ ዝብልዎ ዘለው ናቡ ከሰጋግርዎ ከለው ነዚ ዝገበረ ድማ እዚ ናይ ሕጂ ናይ ናሽናል ባንክ ሓላፊ ዘሎ ቀደም ሚኒስተር ናይ ፋይናንስ ከሎ ዝሰጋግሮ ምዃኑ ግን ሰራቂ ድማ ኩሉ ግዜ ኣብ መንጎ ባእሲ ከም ዘጋጥሞ ኣብዚ ሓደ ሃፍቶም በርሀ ዝበሃል ትግራዋይ እዩ I had a chance to speak with source of this news. It's confirmed. The Oromo are working on building the state of Oromia and good for them. ስለዚ ኦሮሞ ምስ ኣብል ምስ ኩሎም ካድረታትን ኮይኖም ሃብቲ ናይቲ ሃገር ንኦሮሞ ንምህናፅን ሃብቲ ናይ ኦሮሞ ንምኽዕባትን ይጥቀሙሉ ኣለው። ከምኡ እዩ ህወሓት ኣብ ኣዲስ ኣበባ ከሎ እንታይ ብል ነይሩ? ንኢትዮጵያ ሓንቲ ክንገብርና ንኦሮሞ ከነማዕብሎ ኢና ይብል ነይሩ። ኦሮሞ ግን ተጋሩ ዋላ ኣብ ሓዊ ይጠበሱ ኣምሓሩ ኣይግድሰና እንታይ ደገድሰና ንኦሮሞ ንምዕባል ይብሉ ኣለው። ዘገርም እዩ። እንተኾነ ኣብ ውሽጦም እውን ፀገም ኣሎ ይብሉ ኣሎ። እንታይ ኢሉ? within the fund a rival function from the old Oromo People's Democratic ካብቶም ዓበይቲ OPDO ዝበሃሉ has begun to challenge the capitalist young elite. ኣብ መንጎቶም ዓበይቲ ናይ ቀደም ፖለቲከኛትን ንኣሽቱን ፍልልይ ኣጋጢሙ ኣሎ። For example, led by Adare Asafa ዝበሃል ማለት head of the OSF, the Daba Debele, Ethiopia's ambassador to Japan and the close ally of Abiy, the veteran Oromo cadres from ኣመንጎም ካብ ባእሲ ማለት ነቲ ከመይ ጌርና ንበልዖ ንሰትዮ ነቲ ሃብቲ ኣብ ዝብል እዩ ተፈላለዮም ዘለዉ ዝበሃል ዘሎ። እንታይ ዘርእየና ዘሎ? ናይ ብሓቂ ዘገርም ኢና ንርኢ ዘለና። እቲ ሃብቲ ናይቲ ሃገር ከመይ ገይሮም ናብቲ ክልል የስግርዎ ኣለዉ። ኣብ መወዳእታ እታ ሃገር ትበሃል መመቐቓላ ዘይተርፍ ካብ ኮነ ኣብ ዘበን ጉራውራ እንታይ እዮም ዝብሉ? ነፍስኻ ይትዕብራ ክልልካ ይትዕብራ እዩ ኮይኑ ዘሎ። መጀመርያ እቶም መራሕቲ ኩላቶም ሃብቲሞም እዮም፣ ብግሎም ናይ ግሊ ሃብቲ ኣጥርዮም እዮም። ከምኡ ድማ ነቲ ክልሎም ድማ ከብትምዎሎም እቲ ሃገር ክትበርስ ስለ ትኽእል ወዮ እቶም ህዝቦም ቁማር ዘብልዑ ንህዝብናቶም ከም ዝብላዕን ከም ዝጠፍን ዝገበሩ ግን እንታይ ይገብሩ ኣለዉ? በቃ ፅቡቅ ገበርኩም ኣብይ ኣሕመድ መዓልታዊ ሓዱሽ ፕሮጀክት ኣብ ኦሮሞ ትገብር ኣለኻ ንዓይን ንከብደይን ንባንከይን ጥራይ ትረስዓኒ እምበር ድሌትካ ግበር ንሕና ድማ ኣብ ጎንካ ኣለና እናበሉ ሽፋን ይህብዎ ኣለዉ።
مستوسن غزي ز بوتا زي بتوم ناي امحرا الليت يزتحاز نيرو اندركاتو جدو بعل جدو ديوم بعل اندركاتو ديوم بعل كالو ديوم نساتهم يم نزي بوتا زي تكو نيرم يلو نحاتاتهم اوصيلومي ولا ونت تمزغن طرونن قالن عليو بزوم تغارو كتكو يرالو ابي احمد دما غزينا بلعي ناقيايروم بيلا غيري صاوتلو مالو يم زبل زلو زي تي كوننت ابايتا زلو ابي احمد مالت تكونتات نا ኢትዮጵያ ካብ ግዜ ናብ ግዜ ካብ ሕማቅ ናብ ዝባእሰ ይኸይድ ከም ዘሎ ይዝንገር የግዳስ ንሱ እንታይ ዝገብር ዘሎ ከምዚያ እናገበረ ፕሮጀክት መረቕኩ ገለና ገበረቕኩ እናበለ ነታ ሃገር ከም ድሌቱ ይጥቀመላ ከም ዘሎ ይዝንገር ዘሎ ነዛ ብፍላይ አንተ በዘራኹም ስእሊ ናይቲ ምዕባለታት ናቱ ኢሉ ዝዝሮ ዘሎ ብፍላይ ዛብ ዝከረኩም ፀናኩ ፕሮጀክት ብዙሓት ኣምሓራ ሪኣክት ገይሮም ነይሮም መዓልታዊ ወይካ ሶምናዊ ዲ ወርሓዊ ዓብይ ይኹን ፕሮጀክት ዓብይ ይኹን ንሽተይ ኣብ ክልል ኦሮሚያ ይኹን ኣብ ካልእ ከማዕብል ከሎ ኣብ ክልል ኣምሓራ ግን ሓዊ ጥራይ ዝድርቢ ዘሎ ነቲ ዘሎ ዘብርስ ዘሎ እናበልዮም ዝዛረቡ ዘሎ ውፅኢት ናቱ ድማ እቲ ቃልሲ ናይ ህዝቢ ኣምሓራ ብዝለዓለ መንፈስ ይቕፅል ከም ዘሎ ይዝንገር ንኣብነት ዝትሪእዎ ዘለኹም ኣብ ክልል ኣምሓራ ሓደሽቲ ቦታታት ይተዋፀር ከም ዘሎ እዮም ዝነግሩ ሓድሽ ቦታታት ተቆፃፂሩ ናይ ፋኖ ምስፍሕፋሕ ዘርኢ ወይ እውን ይደፍእ ከም ዘሎ ዘርኢ ኩነታት ኢና ንርኢ ዘለና ስለዚ ነቶም ኣምሓራን ብፍላይ ለንቀነ ድማ ሓደ ድራማ ኣጋጢሙላ መንጎቶም ኣምሓራን ነቲ ናይ ብልፅግና ሰራዊትን ናይ ፋኖን ብዛዕባ እዚያ ጓል እዚኣ ሓደ ዓብይ ዲቤት ተላዒሉ ከም ዘሎ ውድ ቤተሰቦች ዛሬ ስለዚህ ልጅ ላወራችሁ ነው የመጣሁት። ሁላችሁም ሚዲያ ላይ በሰሞን እንደምታዩ ሁሉም እያናወጣት ነው። አንድ ነገር ልነግራችሁ ፈልጌ ነው እና እቺ ልጅ ልትዋጋ መጣች፣ መከላከያ ጋር ከፋኖ ጋር ለማጥቃት መጣች። አጋጣሚ ተመታ ሞተች። እንግዲህ ያው እናንተ መከላከያ እንደዚህ ያደርጋት መከላከያ እንደዚህ ያደርጋት ብላችሁ ሚዲያውን እያናወጣችሁ ነው እና ልትዋጋ ነው የመጣችሁ። ልትዋጋ መጣችበት ሞታለች እና የመከላከያ ህይወት የዶሮ ህይወት መስላ እንዴ ልትወጋው ልትገል መጣችበት እንታይ እስከም ዝብሉ ዘገርም እኮ እዩ እዛ ሰብ እዚኣ መማታ ጥራይ ኣይኮነን ኣዛሪቡ ምክንያቱ ማለት ሓንቲ ኣርቲክል ኣውፅኦም ኣለዉ ብቃላቶም ከይነጋኖ ወይ ከይንውስኸሉ ካብ ዝብል ገለ ካብተን ጋዜጣታት ናይቲ ዓዲ ክዛረባሉ ርኢና ኣለና ሃገር ኣብ ቅልውላው ዘላ ኣብ ኣምሓራ ዝግበር ዘሎ ኩናት ናብ ህልቂት ገፁ ይኸይድ ከም ዘሎን ኣብ ገለገሊኡ ኣብይ ኣሕመድ ናይ ኣቕሊ ፅበት ይጥቀማሉ እዮም ዝብሉ ዘሎ ድሮናት ይጥቀም ከም ዘሎ ይዝንገር ዘሎ ስለዚህ እቲ ኩነታት ኣብ ዝረይዎ እንታይ ብልዎም ኣለዉ አማራ ክልል የድሮን ጥቃቶች ተፈጸሙ። የብልጽግናው ሹም ከወያኔና ከሻዕቢያ ተላላኪ ጋር ትንቅንቅ ላይ ነን ብለዋል። በክልሉ የተለያዩ ስፍራዎች ላይ የሚደረጉ ውጊያዎችም እንደቀጠሉ ናቸው። የክልሉ ህዝብ ያለበትን ቀውስ የጦርነት አውድማ ሆኖ መቀጠሉን የሚገልጸውም እንዲህ ባለ መንገድ ነው። አካኮ ነው እያደርን ያለን ደደን ይዞናል። አሁን ብርዱ አልወጣልኝም። ዱር እንዳደርኩ ነው የመጣሁት እኔ። የሞተ ዘመድ መቅበር አቅቶናል። የታመመ ዘመድ ልጅ መጠየቅ አቅቶናል። ብልጽግናው ሹም ከምንሪኦ ዘለና ብድሮናት ገይሩ ንህዝቢ ኣምሓራ ንነዊሕ ዓመታት ገይሩሎ ዳርጋ ናብ 2 ዓመት ተፀጊዑ ሓሊፉሎ እቲ ኩናት ናብ ኣምሓራ ብዝተፈላለየ ኣጋጣሚ ድሮናት ከም ዝጥቀም እዮም ዝነግሩ ብዓብዩ ድማ ትክልል ናይ ዓውዲ ኩናት ከም ምዃኑ መጠን ኣብዚ እቲ ኣርቲክል ኣውፅኦም ዘለዉ ክሳዕ ክንደይ ሽግር እናኾነ ይመፅእ ከም ዘሎን ናይ ኢትዮጵያ ሲቪል ዋር has intensified with Prime Minister Abiy Ahmed's forces accused of targeting Amhara civilians using drones, tanks, and jets. ስለዚህ እዚ ኣርቲክል ባዕሎም ዘውፅዎ ኢትዮጵያውያን ዝወፀ እዩ ስለዚ ኣብይ ኣሕመድ ድሮናት ታንክታት ከምኡ ድማ ነፈርቲ ኩናት እናተጠቀመ ኣብ ልዕሊ ፀላተይ ዝበሎም ጥራይ ዘይኮነስ ኣብ ልዕሊ ሲቪላውያን ብዙሕ ዕንወት የውርድ ከም ዘሎ እቲ ኩናታት እቲ ሲቪል ዋር ድማ እናበርትዐ ይኸይድ ከም ዘሎ the conflict has caused thousands of deaths and millions of displacement ስለዚ በሽሓት ሰባት ቀትሉ ኣሎ ብሚልዮናት ዝቁፀር ህዝቢ ድማ ካብ መነባብሩ ተመዛቢሉ ውሽጢ ሃገር ስደተኛ ኮይኑ ኣሎ ንኣብነት ኬዘፍ ባለም ወፃን እንጂ ጓል 19 ዓመት ናይ ኣምሓራ ፋይተር እዛ ባለም ዋሰት ባልደላ ማለት was reportedly captured ከም ዝተሓዘትን ከም ዝተኣስረትን ከም ድማ ጡባን ካልእም ቆሪፆም ብሕማቅ ኣቀታተላ ከም ዝቆተልዋ ይዝንገር ዘሎ Hertatus reading Amhara was deliberately targeted and soldiers allegedly celebrated over her body. ስለዚህ ነቲ ናይ ኣምሓራ ዝብል ታቱናታ ድማ ብፍሉይ ታርጌት ገይሮም ከም ዘበልዎን ኣብ ልዕሊ ሬሳናታ ድማ ክስዕስዑ ከም ዝተረኣዩ እቶም ሰራዊት ዝኻ ናይ ብሓቂ ግፍዐኛን ፅልኢ ዘለዎ ኣብ
ሩሱን ዝኾነ ሕማቕ ጽልኢ ዝተመርኮሰ ኩናት ንርኢ ኣለና እዚ ድማ ቂምታናቱ ንዘበናት ክቕፅል ዝኽእል ምዃኑ እዩ The article claims Amharas face systemic discrimination including displacements from Oromia and Addis Ababa detention ኣምሓራ ኣብዚ ዝበሃል ዘሎ ኩነታት ሲስተማዊ ዝኾነ ግፍዒ ወርዶም ከም ዘለውን ካብ ክልል ኣምሓራን ከምኡ ድማ ካብ ኣዲስ ኣበባ ይጥረዙ ከም ዘለውን ኣብ ዝተፈላለዩ ኣብ ማዓስከራት ይኣቱ ከም ዘለውን ካብ ቁጠባ ይእለዩ ከም ዘለውን ከምኡ ድማ ካብ መነባብሮም ከም ዝግለሉን ናብ ድሕረትን ድኽነትን ከም ዝወድቁ ይግበሩ ከም ዘለውን እዚኻ ቁጠባዊ ስደት ከም ዘሎን ኩሉ እዚ ንሪኦ ዘለና ነቲ ህዝቢ ኣምሓራ ነቲ መንእሰይ ኣምሓራ መሊሱ ንኽቃለስ ክደፍኦ ከም ዝኽእል እዮም ዝነግሩ ዘለው እቲ ኩነታት ድማ ካብ ግዜ ናብ ግዜ ይቕፅል ኣሎ እቲ ሰራዊት ድማ መመሊሱ ናብ ፅልኢ ናይቲ ሃገር ይኸይድ ከም ዘሎን ኣብ መወዳእታ ድማ ብከምዚ መንገዲ ቀፂልካ ናብ ብፍላይ እቲ መንግስቲ ክነቃነቕ ተጀሚሩ ኣብ ሕሱም ዝኾነ ኩነታት ሕድ ክእቶ ከም ዝኽእል ኢና ንርኢ ዘለና ብትክክል ኣብይ ኣሕመድ ድማ ከም ንሪኦ ዘለና ነታ ሃገር ክቋፀረ ከም ዘይከኣለን ዋላ እቲ ናይ ቁጠባ ድራማ ዝገብሮ ዘለውን ብኩሉ መንገዲ እቲ ቁጠባ ፌል ገይሩ ከም ዘሎ እቲ ህዝቢ እዚ ንስኻ ትርእዩ ዘለካ ፕሮጀክት ዘይኮነ ተራ ህዝቢ ኣብ ምንታይ ኩነታት ኣሎ ርዩ በተለይ የምንዛሬ ተመንን በተመለከተ መንግስት የሄደበት የተሳሳተ ፖሊሲ ለምን እንደዳረገን ታውቃላችሁ 42 ብር ነው ዶላር ዛሬ እየተመነዘረ ያለው ይሄ ዓመት የፈረንጆቹ ሲያልቅ 47 ብር ይገባል የኢትዮጵያ ህዝብ ብልጽግናን ቢመርጥ ከ5 ዓመት በኋላ አሁን 4500 ብር የሚገዛ ጤፍ በኢኮኖሚ ሞዴል ሰርተነዋል 8900 ብር ነው የሚገባ ኢኮኖሚ ፖሊሲ ላይ ቃላቶች የሚያስቀምጥ ብሓፈሻ እቲ ቁጠባዊ ሞዴል ኢሎም ንኢትዮጵያ ዝጥቀምሉ ዘለው ኩሉ ነገር ካብ ሕማቕ ናብ ዝበኣሰ ዝኸይድን እቲ ሃገር ድማ ቀስ ብቐስ ሽግርናታ መወዳእታ ከም ዘይብሉ ምናልባት ኣብዚ ያለ ሓንቲ ጓል ለንቀነ ብዙሕ የዝርዋ ኣለው የጥሕና ዳ ኣንበር ሀገር ነው ያለሽው መጀመሪያ ሀገር ይገንባ ግብር ይከፈል ና እስቲ ወንድም አለም ና እስቲ ና አረፍ በል ና አንዴ እንነጋገር እስቲ እኛ እኮ ግብር አንከፍልም አላልንም ግብር የመክፈል ግዴታችን ነው ሲጀመር በሓልቲ ትካል እንዲያ ኣነ ንሃገረይ ግብሪ ክኸፍል ድኻ ሃገር ያይልኩምኒ ከም ወዲ ሃገር ድማ ግብሪ ንክንከፍል ፀገም ኣይኮነን ንሃገርና ግብሪ ክንከፍል ድልዋት ኢና እንታይ ዳይ ትፀገም ኣብዚ ስምዕዎ እንታይ ከም ዘሎ ምናልባቶም ትካል ክንከፍት ኢና ንኢትዮጵያ ትብሉ ዘለኹም ናይ ኣእምሮ ፀገም ዘለኩም እንደ ባህላያነ ወይ እውን ገለ ዝርብፀኩም ከም ዘሎ ነቲ ገንዘብ ክትከስርዎ ትርበፁ ከም ዘለኹም እየ ዝፈልጥ ምክንያቱ ኣብ ገዛኻ ኮፍ ኢልካ ብውሑስ መንገዲ ዓብ ዕቤት ከም ፀኣልካ ዕድላት ናይ ኢንቨስትመንት ኣሎ ኢለና ነገርኩኹም ናነነነ ንሕናሲ ኣብ ኢትዮጵያ ከይድና ትቃፀል ዘላ ሃገር ዕድል ናይ ቢዝነስ ይረአየና ኣሎ ከም ኤርትራውያን ድማ ክንጥረዝ ኢና ሃብትና ክገሪ ክንቀተል እውን ንኽእል ኢና ኢልኩም ናብኡ ትኸዱ ኣለኹም ሰባት ግድላክ ጽቡቅ ዕድል ጥራይ ዝብለኩም እንታይ ትብለኩም ኣላ ትካል እንተመስሪትካ ኣብ ኢትዮጵያ እንታይ ከም ዘጋጥመካ ስምዕዋ አንድ ፊርማ ለማስፈረም 7 ቀን ይፈጃል 7 ቀን ልክ አንተ ሄደክ ስራ ቦታ ላይ 2 ተኩል ስትሰለፍ አንተ እነሱ የሚገቡት 2 ተኩል ነው አንተ የምትሰለፈው ደግሞ 11 ሰዓት ነው ወይ ደግሞ 12 ሰዓት ነው ተሰልፈ የምትጠብቃቸው እንደዛም ሆኖ በቅጡም ያነናገረ ሰው የለም ቅሬታ ሰሚ ተብሎ እላይ የተመደበው ሰውዬ ራሱ ሄዶ ቅሬታ የሚያቀርብበት ቦታ ነው የሚፈልገው ሲጀመር አይሰማህም እኔ ቅሬታ አለኝ ብዬ ሲሄድ እታች ወርደሽ አንደኛ ላይ አናግሪያቸው አለኝ አንደኛ ላይ እኮ አናግሬ 3 ሳምንት በሙሉ ለፍቼ ምንም መፍትሄ ስላላገኘው ነው አንተ ጋር የመጣሁት አልኩት እኔ ጋር ብትመጪ ምንም ምን ማረግልሽ ነገር የለም ማለት አንደኛ ነገር ውስጥ ያሉ ሰዎች ምንም አይነት በቃ ማለት አይኖ ስራ ይበዛባቸዋል በቃ ይደክማሉ ነገሩ ምንድነው የሚደክም እሺ በቃ ማለት የሁላችንንም ይሄ አያ እንታ ትብልደላ በዓል ትካል ንምዃን ኣዝዩ ከቢድ ስለ ዝኾነ ትካልካ ክሸይጥን ክተጥፎን ከለኻ ኣዝዩ ዓብይ ጾር ዘራገፍካ ኮይኑ ይስማዓካ ትብልደላ ግብሪ ንክትከፍል ወይ እውን ናብ ሓደ ትካል ዝኾነ ነገር ክትገብር ከተፈርም ድሕሪ ከይድካ ንመዓልታት ኢኻ ኮለል ትብል ዝኾነ ነገር ኣይሰልጥን እዩ ንሓደ ኦፊስ ኬትካ እዚኣ ግበረለይ ዝበልካዮ ናብቲ ኺድ ብላካ ክንደይ ሰዓታት ተጣፊካ ናብ ምስከትካ ድማ ንታሕቲ ውረድ ብላካ ካብኡ ከየ መፅን ተበልካዮ መዝገብረ የብለይን በፍጹም ክግደሱልካ ይደልዮም ትካላት ብብዝሒ ይዕፅ ኣሎ ምክንያቱ ናይ ግብሪ ፀገም ጥራይ ዘይኮነስ ወላ እውን ክትከፍል ዘሎ ሸንኮለሉን ከርተትናቱን ኣመና እዚ ኸ እንታይ እዩ መንግስቲ ኮንትሮል ስለ ዘይብሉ ኣብ ሸንኮለል ስለ ዘለው ኣብ ካልእ ስለ ዘለው ብልሽውና ስለ ዘሎ መናባብረ ድማ ሰራሕተኛታት ናይ መንግስቲ ደሞዝ ተዘይብካዮም ከመይ እዮም ዝገብሩ ደሞዝ እንተዘይብሉ ሓደ ህዝቢ ከመይ ዝገብረካ እንታይ ገብሪ ይሰርሓልካ
ወይ ኮራፕሽን ክገብራሎ ብብልሽውና ንኽሰርሕ ክትበለካ እኹል ደመወዝ ዘይብሉ ሰራሕተኛ መንግስቲ ኩሉ ግዜ ከምኡ ዝገብር ምክንያቱ ክነብር ስለ ዘለዎ ድሕሪ ትክክለኛ ደመወዝ ዘይብሉ ካብ ስራሕ ካብ ስጎም ዘይክእል ድሕሪ ኮይኑ ናይ ዝገብር ኩሉ ግዜ ሸንኮለል የብለካ ሸንኮለል ምባል ማለት መብዛሕትኡ ግዜ ንኮራፕሽን ኣፍ ደገ እዩ ሸንኮለል ከይትብል ግዜኻ ከይሓልፈካ እንታይ ክትገብር ብልሽውና ክትገብር ኢኻ ትግደእ እቲ ብልሽውና ድማ ናብ ካሊእ ዝኸይድ ስለዚ እዚ ትሪእዎ ዘለኹም ብጣዕሚ ተዋሪድና ኣለና እናበለት እያ ትዛረብ ዘላ ወል እቲ ኩነታት መመሊስ እናባሰ ይኸይድ ኣሎ ናብ ኩነታት ናይ ትግራይ ናይ ኤርትራን ክንሰግር ኢና ኣውታትካ ብዙሕ ድራማ በርባዕተ ሻዕ ቅርሺ ግን ተሸዊድና ኣይንነብርን ናብራና ይመርሐልናን መሳፈሪ ኣየኣኽላን ከመይ ጌርና በርባዕተ ሻዕ ክንነብር ብሱሩ ኸትድየፍ ኮይና ክንነብር ከለና ዓበረኻ መፍትሒ ኣለና ዶ ዘናዲ መፍትሒ ኣለና ዶ እስካብ ክንደይ መዓልቲ ኸኢና ሱልና ኣብዚ ተጋድልቲ ኮይና ክንነብር መፍትሒ ኣሎ ዶ እዩ ካልኣይ መሬት ዘይወሃበና በቃ ካው ኣብ ላዕሊ ስልጣን ባዕልኩም ዝፈጠርኩም መስኩት ንዓና እውን ተመላሊና ንህዝቢ ትግራይ እውን ተመላሊዎ ጨኒቁና ወፂና ኣለና ሓዘና መዳባባይ እቲ ህዝቢ ንምንታይ ዓፁ ዚያዚ ኣነ ደሞዝ ካነኸ ኣይደልን ኣብ ትግራይ እስክነብር እየ ስለዚ ኣንብረኒ መሬት ሚተር ባዕካ ለካ ኣብ ወረዳይ ኣብ ገዛኻ ይኹን መቸም እቲ ናይ ትግራይ ጉዳይ ከም ትሪእዎ ዘለኹም ኢኹም እዚኦም ኣብዚ ከምዚ ኢሎም ይማኸሩ እቲ ትግራይ ድማ ኣብ ውሽጡ ሓዋትይዎ ይባልዑ እቲ ኩነታት ናቶም ድማ ብፍላይ እቲ ሰራዊት ወይ እውን እቲ ቲዲኤፍ ዝበሃል ከምዚ ዓይነት ዕግርግር እሞኻ እቲ ትግራይ ዝበሃል ካበይ የምፅኡ ባጀት ክንዲዚ ዝኣክል ገንዘብ ወሰኽ ንክገብር ቨሪ ክሪቲካል ቀሊል ዘይኮነ ብድሆ እዩ ከመይ ገይሮም ክሰግርዎ እዮም እንታይ ክገብሩ እዮም ንዖም ዝምልከት ኮይኑ ከቢድ ዝኾነ ብድሆ እዩ ግን እንታይ እስከይብሉ ኣብዚ እስከስምዕዎም ብፍላይ ብወገን ንሳቶም ብዝዕዘብዎ ዘለዎ ኩነታት ክረአ ከሎ ብፍላይ እዚ ናይ ጻድቃን ታክቲክ ወይ እውን እዚ ናይ በዓል ጌታቸው ረዳ ዝኽተልዎ ዘለዎ መንገዲ ንምንታይ ዕላማን በናይ መንገድን እዮም ከምኡ ዝገብሩ ዘለዉ ኣብይ ኣሕመድ ነዚ ዘጋጥም ዘሎ ኢድ የብሉን ወይ እውን ዝኾነ ነገር ይገብር የለን ኢሉ ዝኣምን ዘሎ ይመስለንን ምክንያቱ they are using every opportunity ንትግራይ ፋሕብትን ክእትውላ ፕሪቶሪያ ነው የሚሉት ጻድቃን እሳቸው ለጦርነት የተዘጋጁ አሰብን ለአብይ አህመድ ለማምጣት እና የአሰቡ አሉላ ሊባሉ ማለት ነው። በእሳቸው የሚያየ ሰውን አታለዋቸዋል። ያየ ሰው መጽሐፉ ላይ አንብባችሁት ከሆነ ከላይ እስከታች ጻድቃንን ጀግና አድርጎ ነው ያወጣቸው። ልክ የኮማንድ ሴንተሩ መሪ ብሬኑ ጻድቃን እንደሆነ ምክንያቱም ሶርስ ኦፍ ኢንፎርሜሽኑ እነ ጻድቃን ስለነበሩ ነው። ጀነራሎቹ ግን እየነገሩን ያሉት እንዲያውም ጻድቃን ዩስ ሃይሊ አቢሊቲ ለኛ ሸክም ነበረብን ለኛ እንደውም እንኳን ሊዋጋ በእኛ ጀርባ ነው ሻዕቢያ እንዳይገለው ፈርቶ በእኛ ጀርባ ላይ ተንጠልጥሎ እኛን ያዳን ነው ፋርታ ጻድቃን ብሓፈሻ ከምዚ ንሪኦ ዘለና እቲ ኩነታት ጻድቃን ብዓብዪ ሁኔታ ቃልስናቶም ሓሽሽ ዝበልዓ ምዃኑ እዮም ዝዛረቡ ዘለዉ ኣብ መወዳእታ ተጋሩ ነዚ ሕጂ ዘሎ ድራማ ብፍላይ ነዚ ብወገን በዓል ጻድቃን ዝፈጥርዎ ዘለዉ ብትክክል ትረድዮም መፍትሒ ክሳብ ዘይረኸብሉ ሽግሮም ቀሊል ክኸውን ከም ዘይኮነ ኢና ንርኢ ዘለና እዚኦም ሰባት እዚኣቶም ኣብ ውሽጦም ዘለዎም ዕግሽግሽ ነቲ ኣብ ውሽጦም ዘለዎም ፀገም ተደይዕውዮም ዝበኣሰ ፀገም ከጋጥሞም ከም ዝኽእል ዝበኣሰ ሽግር ከጋጥሞም ከም ዝኽእል ኢና ንርኢ ዘለና ካብዚኣቶም ድማ ናይ ብሓቂ ዘሕዝን እዩ እቶም ብወገን በዓል ስታሊን ነዚ ነገር እዚ ኣብ ምቅላዕ ብዙሕ ስራሕ ይስራሕ ከም ዘሎን ዳርጋ እቲ ሚድያ ናይ ትግራይ ቀስ ብቐስ ፅቡቅ ዝኾነ መርገፂ እናሓዘይ ዝኸይድ ዘሎ ነቲ ወሪድዎ ዘሎ ኩነታት ድማ ይምክተሉ ማለት ነው። አሜሪካ ሀገር ያሉት ያውቃሉ አልጃን ሚድድ አብይ ጠንቅቆ ያውቃል። ቲዲኤፍ እዛ ውስጥ እጁ እንደሌለበት ሻዕቢያ እዛ ውስጥ እንደሌለበት ያውቃል። ለምን የአብይን ጀነራሎች በጦር ሜዳ በትግራይ ጦርነት ጊዜ ያዙ የነበሩ ሻዕቢያኖች ናቸው። ሻዕቢያ ረድቶት አብይ አህመድ ከጦርነት እንዳመለጠ አምኖልናል። ሻዕቢያ ባይደርስልን ኑሮ ሻዕቢያ ባይኖር ኑሮ በቃ የሻዕቢያን ውለታ ልንከፍለው አንችልም እሱ ባይደርስልን ኑሮ አብቅቶልን ነበረ ብሏል። ስለዚህ የሻዕቢያ የጦርነት አቅም የጦርነት ጉልበት አብይ አህመድ ብጥራው ትብል ደላብዚ እቲ ኣብ ብፋኖ ዘጋጥም ዘሎ ፋኖ ዝጎናፀፈ ዘሎ ዓወት ኢድ ሻዕቢያ ከምዘይብሉ ኣብ ብፅቡቅ ገይሩ ዝፈልጥ እዩ ናይ ተጋሩ ናይ ቲዲኤፍ ሓይሊ እውን ከምዘየለ ፅቡቅ ገይሩ ዝፈልጥ ስለምንታይ ይፈልጥ ትብል ኣላ ሻዕቢያ እንተዝነብር እቲ ኩናት እንታይ ክኸውን ከም ዝኽእል ፅቡቅ ገይሩ ዝፈልጥ ኢላ በዓሉ ጀነራላቱ ንሱን
ني قداينا شعبيان بقعتنا شعبيان مجلط قالات كم زي نبرو نفلتينا سلازي أفان نزول من قصاصات شعبيان توزنو برو نيرو أبي مبس حتى بقيري دفلتي قد هو لا يكون النسو نكاسس بقمت على انتهام زول زلو نعبن ملاي شعبيا بس شعبيا متحبارنا جدا كخون كم زلو يمز ناقر زار بابزي ولا مبغن فانونكم ناي بحكي لو تخبر ندحر قينهم اتاصل الفاناتهم مش شعبيا بقره باكسرحو كم زلهم تصمدو كينوتنا حزبي نابوت حضراو كغيار كم زلو ز تنبز زربا ببزح ما قديد وصو زلو ኤርትራ ብዛዕባ እዚ ዝኾነ ዝተዛረበቶን ዝበለቶን የለን ግን እሳቶም ዝብልዎ ዘለዉ ኢና ንርኢ ዘለና እስከ ናብቲ ፖለቲካዊ ድራማ እቲ ኩነታት ከም ዝናሃለዎ ከሎ ብኩነታት ናይ ኤርትራ ዝግበር ዘሎ ኩነታት እስከ ክንዛረብ ኣብዚ እንታይ ዝበሃል ዘሎ ብስከልስባ كان خمس من قص إثيوبيا. لا سمعت أقول لك مالي. لا سمعت يكونن. سمعت يكونن. أنا زبلك هذا لو بوليتيكا أنا لا نوقع زلنا. لا مو أنا سمعت أقول لك هي لك له. أوه كان سمعت الناس كان لك ده. أنا حتى كذا. لا يا أخوانا. نسخي على إرترا هو كنت طلع عينه. هو نعم ده هو كات لو تخنا نسينا. ولا بس بجيسو. هو كات يكونن. لو بتنا شو قال ولا سخي لو طول يوم. لو تنا إرترا يعني بس حسيت من غيرك نسخي. إرترا يعني سي نعجرهم نمنقصهم زتيقوه إرتاوي يوم مدين تقراوي تخي حلف تلك عني إثيوبياوي تخي زعلان من قصي إثيوبيا بزعلان تقراين اختزاربي لو تيدلي اختمرعي اسخد أنت يملكتك أنا زعلان قصي إثيوبيا أولع لإرترا قصة جموز الحساسة بوليتيكا والرأي بوليتيكاوي والسنة أنت يملكتك حاجري تلتونت كيدا خصو حاجري تلتونت من إثيوبيا كساحلي عديليا سلازي نعم حدكاس عدمات كهيدا أشكر اللغة مالتيو زي قلنا حاجري دموز تخفلك عزينا من بعرف قد يبقى تنبرك زلا إثيوبيا أمير إرترا يكونن حاجري قبل الحالي حاجر وينجر كيتصرح حاجب جبر زوم زي قاعد تسياتهم حجر يوم وقراوتنا يوم حواتنا يوم عايز تود لهم نحن هنود لهم يا بلنا أنت إلى أنا مستود له أنت قيمة كم سنة سؤال نتيل تقابل الخيسي هذا نجار يزرد عكابزي أتي أبتقرأ يزلو كنتات انتاير يكم نيرابزي اتناتا صحاق ناتا انجويمنت سي لك مزيز اتعايس كاغاتريو زم أربعة أبتي تم سلسة ناي تقرأي حلفت تريوهم زلهم هاجرهم كماركت بالله كلا بما يتاش حسب قتل كله انتاي كم زغل زي حسب الزنبريو ويون دايما دايلهم كمن خطف زغل بفلا يجيتاچو ردا ميسايلات نابير تراك سدد كله نتكوينات نابير تراك كصفح في قبر كله مبزعتهم معربايا ميديات نغيروم علم لخوات تنشن نخرج بلك كم زعبين إيرترا زخصص له تناجي ناي هو حد حيلنا بإيرترا مسائل زسرعة مسير ترى كوينات تتقايد ترى عالم كقدر سلام زغل تزيل لك كم زنا محرة تزقيت تقايد تكوينات سلز فوريوم كم جيرهم الجد ما أبزي كاركاري لهم تسحق وزلوا زوم سبات زياتهم أكمل يزبله حدا جا وريدهم كم زلوا فسين كزر دوم هاي مثلاً أبزي وانزي بقدايناتهم يوم زي كزاربهم زي كحممهم زي قبهم قداينا عدوم يكون نيرو زي أتي دملس زلو أبزح حجو كينا كنريو خلنا إيرترا دحرتو كينات مساعتهم زخونا يكون دراما يسرحت سراويتا يكون منقستا كاب قداينا يتقراي إيدو أنسحيب له إيرترا كل تزلوهم قوسي زاب قدناتا زقاتهم زلو كل حينات أقامات وشتاوت أقامناتهم كابارات كيلو زبقى زلو مرحنتني حمقولهم كن أبي فيكس كوين دلو أبي إرترا تراي فيكس كوين زلو نبي إرترا تراي أسيرهم زلو تساقم تايو سلايقة أستخاقل كازي مفلات عامتات كادما نفس سلايقة زي مزرقح كل جزية أب هو تتاكم تنبر أما ودا تدما كوينات تتجميرو دما أب حدقا كم تودقي زقبركا مرحتهم قبل علي جنرالاتهم نريو مالنا أكندن هزبهم كتحنو بس أبو خينهم تحنو نتتريف زلو تحنو يبلو ولو أتوم أكتيفيستس ناتوم تبناي ميديا بيرسوناليتي دما نتسقم أقوليحو أبي يالو تسقم بوحدو مسير ترازلنا تسقم ولا نابنت استراتيجيكات أمتان تزلوهم نيرو مسير ترازلو تسقم جزياو مفتح رقيب الله بزي قدس النوع تاي كونيو إيرترا سقع حيزات لنا الله عقد داينا نتوكر مريتنا نمملاسدينا بمعرفة تقراي دبلو زلو نخملو سوديوم مسكالو كنا
ፀገሞም ሲ one problem solve ጌርካን ሓደ problem አሊኻ ፀጊዕካ ናብቲ ተሪፉ ደሎ ከተተኩር ግባካ no they have this ኣብ ርእሶም delusion ህውተታ ስለ ዘለዎም ነቲ ኩነታት ብትክክል ክግንዘብዎ ስለ ዘይከኣሉ እዚ ንሪኦ ዘለና ፀገም ንርኢ ኣለና but at the end of the day it's your choice እና ክንሪኦን ክንከታተሎን እቲ ኩነታት ድማ ክንዛረበሉ ጥራይና ንኽእል እምበር ንዓታቶም ዝምልከት እዩ ኣብዚ ንሪኦ ዘለና ዲቤት ድማ ኣብ ነፍሲ ወከፍ ዝገብርዎ ሸው more interesting ንዓታቶም ጉዳይ ናይ ኤርትራ እዩ ኤርትራ ብዛዕባኹም ምሳኹም ርክብ የብላ ኩነታታ ሒዛ ትኸይድ ኣላ ኣቢ ንዓኹም ዲቕ ዝበለ ሽግር ክፈጢሩልኩም ኣሎ ናብ ዝገደደ ድማ ክወዘኩም ይፍትን ኣሎ but you're just ውሕጅ እናስሓቐ እዩ ዝወሰድካ ዝበሃል ኣብዚ ንሪኦ ኣለና ነቶም ቁሩብ ነቲ ኩነታት ኣስተውዒሎም ክምክቱ ዝፍትኑ ድማ ከም በዓል እዚኣ ትሪእዋ ዘለኹም ንዓታቶም ኣብ ምድኻም እየን ዝውዕላ ዘለዋ but again this is their thing ነት ብርጌድ ንሓመዱ ኣዲስ ኣበባ ብባይቶ ዝተመረፁ ኣብ ሰዓት እዚ ኣብ ትሕቲ ኣሲሮሞም ኣለዉ ማለት እዩ ናይ ፀጥታ ኢና ዝብሉ ኣካላት መፂኦም ኣሲሮሞም ኣለዉ ክሳብ ሕጂ ተኣሲሮም ዘለዉ 3 ሰባት ኣለዉ ኣቦ ወንበር ክፍሊ ፋይናንስ ተኣሲሩ ኣሎ ከምኡውን ኣቦ ወንበር ብርጌድ ንሓመዱ ናይ ፈፃሚት እውን ኣቶ ዘርእሰናይ መለስ እውን ኣሲሮም ኣለዉ ካልእ ናይ ክፍሊ ፀጥታ ሓላፊ እውን ሃብቶም ዝተባሃለ ኣሎ ሃብቶም ገብረ ፃድቕ ንሃብቶም እውን ኣሲሮም ኣለዉ ንሱ ጥራሕ ዘይኮነ ወላቲ ከመይ እዩ ተሓሲቡ ነይሩን ካልእ ኣለዎ እዞም ሰለስተ ግን እቶም ላዕለዎት ኣብ ኣስመራ ዘሎ ማፍያ እንተደኣልዩልና ዓቢ ንሱ ብዙሕ ውዕለት ኢና ዋላ ንዓሰብ ጥራሕ ይሓዛ ንዓሰብ ጥራሕ እንተተሒዙዋ ኣብቲ ሕብረተሰብ ከምፅኦ ዝኽእል ስነ ኣእምሮ ንሱ የገድሰና ይንዓና ዓሰብ እንድሕር ሒዝዋ ኣቢ ኣታ ናይዚኣቶም ሲ ቤን ጌርካ ትድንግፀሎም እኳ ግርም እዩ ዝብላካ ኣብ ኢትዮጵያ መዋግብ ባይታ ክትኮነና እያ ምስ ዓቢ ተሻሪኽና ኣብ ኤርትራ ረጂም ቸንጅ ንክንገብር ክንፅዕሪ ኢና ተባሂሉ ዝግበር ዝነበረ ድራማ ኣብ ምንታይ በፂሑ ኣሎ ዌል ኖዌር ናብ ዝኾነ ይበፅሐን እንታይ ደኣ ከምዛ ንሪኣ ዘለና ነቶም ኣብ ኢትዮጵያ ክቃወሙ ኢሎም ኣብኡ መርሕነትን ገለን ገይሮም ዝነበሩ ልቕም ልቕባ ኣቢሎም ናብዛ ስጅኖም ይትየሞም ኣለዉ እዩ ዝበሃል ዘሎ I mean he knows he's not stupid ዝኾነ ነገር ክትገብረሉ ከም ዘይትኽእል ኣብ ልዕሊ ኤርትራውያን ዘለዎም ኣጠማምታ ድማ ኩሉ ግዜ ሓደ እዩ ኤርትራዊ ኤርትራ መሬታን ህዝባን መሬታን ባሕራን እምበር ህዝባ የገድሰናን እዩ ስለዚ ኤርትራዊ እንተሪ ኮንካ ክንምንታይ መጋበርያ ክትከውን ድልውነት ኣለካ መጋበርያ መወዳእታ እቲ ነገራት ናኸበደ መስከደ ነቲ መጋበርያ ንባዕላ ይኣምንዎን እዮም ከምዛ ንሪኣ ዘለና ድማ ኣብታ ስጅን ድቕድቓትዮም ኣለዉ ወዮ እቶም መን ኢኻ ትብሎም ኣብዚኣ ሓንቲ ፅሕፍቲ ወፂኣ ነይራ ኣማኑኤል ቢደ ማርያም ነቲ ስርዓት ንክቕይር ብብዝሒ ዝዛረብሉ ዘለው ምናልባት ኣብ ካልእ ደይራኹሞ ክትኮኑ ትኽእሉ ኢኹም ሓንቲ ቪድዮ ነይራ ትዘውር ዘላ ኣብ ኤርትራ ረጂም ቸንጅ ንክግበር ብዙሕ ጎስጓሳት ይግበር ኣሎ ኦልሞስት እቲ ስርዓት እውን ንክእል ኣብ ዘስምዖ ድሓ እንታይ ኢሉ ኣውፅኡ ነይሩ ፈወርቂ ልክዕ ከም ነበር ፕረዚደንት ኢትዮጵያ መንግስቱ ሃይለማርያም ካብ ሃገሩ ክሃድም እዩ ክብል ሓደ ኣምባሳደር ኣሜሪካ ተዛሪቡ እቲ ዘዘራርብ ዘሎ ዘረባ ኣምባሳደር ኣሜሪካ ካብኡ ብዝዘለለ ዕጫ ኢሳያስ ኣፈወርቂ ምስ ናይ መወዳእታ ዕጫ ማዕሙር ጋዳፊ ክመሳሰል ከም ዝኽእል እውን ተዛሪቡ ኣሎ እቲ ኣምባሳደር እዚ ክብል ተሰሚዑ ዘሎ ምስ ተቃወምቲ መንግስቲ ኤርትራ ኣብ ኣሜሪካ ኣብ ዝተላዘበሉ እዋን እዩ ተቃወምቲ ስርዓት ግደፍ ከም ዝኾኑ ዝንገረሎም ብርጌድ ንሓመዱ ድሕርቲ ኣብ ዝሓለፈ ሰሙን ኣብ ከተማ ኣዲስ ኣበባ ዘካየድዎ ኣኼባ ኣብ ርእሰ ከተማ ኣሜሪካ ምስ ኣምባሳደር ኣሜሪካ ተራኺቦም ዘትዮም ኣለዉ ኣምባሳደር ኣሜሪካ ቲቦር ናጊ ምስ ብርጌድ ንሓመዱ ኣብ ዝነበሮ ኣኼባ ኢሳያስ ኣፈወርቂ ልክዕ ከም ኢትዮጵያዊ መራሒ ዝነበረ መንግስቱ ሃይለማርያም ሃገሩ ሓዲጉ ምህዳሙ ኣይቐርን ካብኡ ሓፍ እንተኢሉ ድማ ልክዕ ከም መራሒ ሊብያ ዝነበረ ማዕሙር ጋዳፊ ዘጋጠሙ ዕጫ ክበፅሑ ዘገርም እዩ እቲ እዚ ትሪእዎ ዘለኹም እዩ ንመንግስቲ ሃይለማርያም ከም ዝሃድም ዝገበረ ነቶም ካልኦት ኩሎም ኣብቲ ከባቢ ሕማቕ ዝገብሩ ዝነበሩ በብሓደ ከም ንፋስ ከም ዝሃፉ ዝገበረ ሕጂ ንሳቶም ክሃድሚዮም ኢሉ ክዛረብ ከሎ እቲ ድርቅና ናቱ ንባዕሉ ዘገርም እዩ ኤኒዌይ ኣማኑኤል ቢደ ማርያም እንታይ ኢሉ ፅሒፉ ነይሩ እዚ ናይ ኣሜሪካ ዲፕሎማት ኣንጻር ናይ ኣሜሪካ ፖለቲካዊ መርገፂ ዝሰርሕ ዘሎ ሰብ ምዃኑ ንኣሜሪካ ከነፍልጥ ኣለና ብምባል ፅሒፉ ነይሩ ስለዚ ናይ ኣሜሪካ ፖለቲካ ስቴት ዲፓርትመንት ምስ ኤርትራ ፅምዶ ንክገብርን ኩሉ እቲ ቅድሚ ሕጂ ዝነበረ ናይ ባይደን ኢራ ኣካይዳ ገዲፉ ምስ ኤርትራ ፕራክቲካል ፕራግማቲክ ዝኾነ ጉዕዞ ክገብር ከም ዝደሊ ክገልፅ ከሎ እዚ ግን ኣብ ኤርትራ ረጂም ቸንጅ ንክግበረሉ ይሓስብ ኣሎ
እቶም ምስ ዝሰርሑ ዘለዉ እቶም ረጂም ቼንጅ ንክገብሩ ዘዳልዎም ዘለዎ ምስኦም ዝሰርሕ ዘሎ ድማ እንታይ ዝኾነ እዮም ይብል ኣሎ ብርግፅ ኣብ ጀርመን ውሽጣዊ ቴሮሪዝም ወይ ከዓ ናይ ውሽጢ ግብረ ሽበራ ተባሂሎም ዝተረቁሑ ሓይልታት ምሳቶም ይሰርሕ ዘሎ ብምባል ተዛሪቡ ነይሩ ስለዚ ኣማኑኤል ቢደማርያም ጽቡቕ ዝኾነ ኣርቲክል ጽሒፉ ግብረ መልሲ ኣብታ ነፋሲት.com ከድኩም ክትሪእዎ ትኽእሉ ኢኹም ኣብዚ እውን እንታይ ይብል ኣሎ እዚ ሰብ እዚ ብመሰረቱ ብጉዳይ ናይ ኤርትራ እውን ክክደስ ዘይግብኦ እዩ ስራሕ ናቱ ናብ ናይ ኤርትራ ዘተኮረ ዘይኮነ ናብ በቲፋራ ዝበሃል ናይ ክምዝገብ ከሎ ኣብ ኣሜሪካ ፖለቲካ ናይ ኣሜሪካ ኣብ ምንታይ ናብ ጉዳይ ናይ ካሜሩን ክግደስ ከም ዘለዎ ኣምሲሉ ተመዝጊቡ ዘሎ የግዳስ ኣብ ጉዳይ ናይ ኤርትራ ኻ ፀደፍደፍ ክብል ብፍላይ ብዓይኒ ሕግን ኤቲካል ኮንሰርን ክትሪኦ ከለኻ ኢሉ ዘሎ ንሱ በቲፋራ ዝበሃል ነቶም ናይ ፎሬን ሎቢስትስ ክምዝገቡ ኣለዎም ናቱ ምዝገባ ድማ ጉዳይ ናቱ ብዛዕባ ካሜሩን ድንበር ብዛዕባ ኤርትራ ከም ዘይኮነን any involvement with Eritrean affairs or support for groups like Blue Revolution Brigade Hamadu classified as a terrorist groups in Germany would require new disclosure ስለዚ እዚ ዘድሊ ምትዕራይ ወይ ሕጋዊ ሕቶውን ካልዕል ዝኽእል ብምባል ትክክለኛ ዝኾነ ጽሑፍ ጽሒፍሎ ናይ ብሓቂ ንኣማኑኤል ቢደማርያም ዓብይ ክብሪ ክወሃቦ ነቲ ፔጅ ናቱ ፎሎ ግበሩ ሰፖርት ግበርዎ ምናልባት ኣብ ካልእ ግዜ ዓዲመ ነዚ ጉዳይ እዚ ንክንዘራረብ እውን ቅድመ ምክንያቱ እዚ ኣገዳሲ ጉዳይ እዩ ስኢልካ ክርኦ ዘለዎም ኣይኮነን ኣክንዲ ኣብ ትዊተር ናቶም ኬድካ ፀርፊ ምፅሓፍ ሕጋዊ መንገድን ብዝግባእ መንገዲ ምፅሓፍን ህዝቢ ኤርትራ ድማ ብሎቢዲ ብካልእ መንገዲ ነቲ ኩነታት ብሕጋዊ መንገዲ ክምክቶ ክፍትን ከሎ ኣገዳሲ ንሱ ክኸውን ዝኽእል ስለዚ ናይ ብሓቂ ክግበር ዝግበኦ እዩ እዚ ከም ትሪእዎ ዘለኹም ነቲ ውሽጣዊ ግብረ ሽበራ ተባሂሉ ዘሎ ኦርጋናይዜሽን ምስ ኮይኑ ዝገብሮ ዘሎ ኣብ ልዕሊ ኤርትራ ተሓታትነት ኣብ ተሓታትነት ክቐርብ ከም ዘለዎ እዮም ዝዛረቡ ዘለዉ this is very very interesting article ናይ መወዳእታ ናይ ሎምናተይ ግን እዚኣ ክትከውን ሰምሮ ዝደሊ ንውላድካ ክትዕብዮ ከለካ ጥዑይኹን ስምኩም ዘይገድስ እንታይ ዓይነት ቃል እንዳሃብካ ተዕብዮ ኣገዳሲ which is ከምዚ ንስኻ ብሉፅ ኢኻ ንስኻ ከምዚ ኢኻ እንዳበለ ስለ ዝዕበየት ምስ ነብሰይ እንታይ ገይረ መስለክ ላዕሊ ኩሉ ሰብት ምዃነ እንዳእመንኳ ኸይደ ደቂ ክላሰይ ዝገርመክስ ስንኩል ቆላይ ሓንካስ ኢለጦ ዝላዕሊ ኸመይ ኣነ ካባኹም በልፅ ብሎም እየ ስለምንታይ ንስኹም ስለ ዝበለ ስለዘቐመጠታ ተቓል ማለት እዩ ስለዚ ክስታይ ከምዚ ኣንዊሕካ ከምዚ ገይረ ከምዚ ቢለ ገለገለ ናይ ዝበልካ ይኩነ እታ ክስለጥ ዘለዋ ነገር ንውላድካ እንታይ እዩ ካብ ገዛ ከይወፅእ ከሎ እንታይ ይብካ ካትሰድቕ ንትምህርቲ ክኸውን ንኽእል ናብቲ ገዛውቲ ክኸውን ንኽእል እንታይ ዓይነት ባግራውንድ ኣትሒዝካ ትሰደው ብፍላይ ከዓ ንስንኩል ውላድካ ኣገዳሲ ወይ ንስኻ ኣብ ዓለም ከለኹ ንሳያ ዓለመይ ከምዛ ትሪእዋ ዘለኹም እዚ ብሉፅ ዝኾነ መንእሰይ ቨሪ ኢንስፒሬሽናል ሞቲቬሽናል ናይ ብሓቂ ተስፋ ዝህብ ሓደ ሓደ ግዜ ኣምላኽ ሲ ነቲ ዝጎድለካ ኣካላት በናይ ገይሩ ከም ዝትኮስ ተኣምር ኢኻ ትርኢ እዛ ቪድዮ ናቱ ኣብ ኩሉ ክዘውር እየ ኣለኹ ናይ ብሓቂ ተስፋ ዝህብ ካብ ኤርትራ ከምዚ ዓይነት ዲፕ ዝኾነ መሳጢ ሞቲቬሽናል ዝኾነ ነገራት ኣይትርእን ኢኻ ናይ ብሓቂ እዚ ሓውና ናይ ብሓቂ ተወላዲቱ ድማ ሓደ ሓደ ግዜ ነዞም ናይ ተፈጥሮ ብድሆ ዝገጠሞም ዘዕብዩ ወለድሲ ቅዱሳን ኮይኖም እዮም ዝስምዑን ምክንያቱ እቲ ዘለዎም ብድሆ ንዑ ገጢምካ ንክትከይድ ጥራይሲ ክንምንታይ መሕለኻታት ከም ዘለዎን ስለዚ ነዚ ሓውና ናይ ብሓቂ ተወላዲቱ ዝገበረትሉ ብቃላት ክገልፅ ዝኽእል ብምዃኑ ብፅሑፋቱ ክገልፅ ዝኽእል ምዃኑ ከምኡ ድማ ኣብቲ ፍርቲ ሸው ናይ ኤርትራ ታለንት ሸውን ፍሉይ ታለንት ከም ዘለዎ ርኢና ነርና ኩልና በብዝከኣለና ሞራል ንሃቦ ናይ ሆብ ዕውት ኮይኑ ክወፅእ ኣብቲ ሸው ነድዩ ድማ ዓብ ክብሪ ክንህብ ይግባአና ነቶም ኩሎም ወለዲ ከምዚ ዓይነት ዘይረኸቡ ግን ፍሉይ ስራሕ ዝሰርሑ ዘለዉ ድማ ኣምላኽ ምሳኹም ይኹን ኣምላኽ ሓግዝኩም እናበልኩ ናይ ሎም ኣርስ ኣብ ዝጉዳይ ላይክ ምግባር ሸር ምግባር ድማ ኣይንረስእ እናበልኩ እዚኣ ክገፀኩም أبسناتنا قطري أبسناتنا منبر دهر حصاد نسال بقرينا التكبر تمان اللومن تمان درواتنا أكبرين كانين تمان اللومن تمان درواتنا أكبرين كانين